ክብሪ ንኣምላኽ ይኹን። I think ናይ ገዛ ነገር እውን ኣምላኽ ረዳእና ተስፋታት ከይሃለዎ ኣይተርፍን። እግዚኣብሔር ይመስገን። So ካብዚ ነገራት እውን ኣብ ሓፂር ግዜ ንገላግል ንኸውን ኢና። ክብሪ ንኣምላኽ ይኹን። ሓንቲ መጠባዕታ ኣላትና። ዝመጽእ ዘሎ ሰንበት ነታ ናይ መወዳእታ ናይቶም ሽማግለታት ወይ ድማ ጓሶት ኣብ መወዳእታ በጺሕና ኣለና። ስለዚ ኣብ ዝመጽእ ዘሎ ሰንበት ድሕሪ ፕሮግራም ሓደ 5፣ 10 ደቂቕ ዝኸውን ሰዓት ክንተርፍ ኢና። ብድሕሪኡ ናይ መወዳእታ እቶም ቆሪጾም ወይ ድማ ነቶም ተሸይሞም ዘለዉ ንዓኦም ድማ ብፓስተር ደረጃ ክንጽልየሎም ኢና። እግዚኣብሔር ይመስገን። ኣምላኽ እዚ ኩሉ መስርሕ ሓሊፉ ናብ መወዳእታ ስለ ዘብጽሓና ንኣምላኽ ክብሪ ይኹን። ዘይተላለናዮ ጋሻ ኣሎ ዝሰማዕ ኣለኹም። ሴም ማለት ወዳ ንኣስማይት እዩ። እግዚኣብሔር ይመስገን። ካብቶም ፍርያት ናይ ክብሪ ንኣምላኽ ይኹን። ብዝሓለፈ ግዜ ንእሽተይ ግዜ ስለ ዝሓጸረትና፣ ሮሜ ምዕራፍ 11 ዳርጋ መንጎ ኢና ኣቋሪጽናያ። ነቲ ሓሳባት ክገልጾ ኣይከኣልኩን፣ ምኽንያቱ ግዜ ስለ ዝኸደ። ሎማዓንቲ ንእሽተይ ግዜ ህልወኒ ክኸውን እዩ። ከም ፍቓድ ኣምላኽ ንዓኣ ክንውድኣ ክንፍትን ኢና። ምዕራፍ 11 ኩላትና ክንሕዝ ኢና እሞ፣ ገለ ሓሳባት ንድሕሪት ትምልስ ኢለ ንእሽተይ ሓሳባት ክዛረብ እየ። ብድሕሪኡ ሽዕኡ እቲ ዝተዛረብክዎ ሽዕኡ ኣይደግሞን እየ፣ ግን ናብቲ ቀንዲ መልእኽቲ ናይ ሎማዓንቲ ናብኡ ክሓልፍ እየ። እግዚኣብሔር ይመስገን። ቅድሚኡ ግን ንእሽተይ ዶ ክንጽሊ? ንእሽተይ ክንጽሊ ኢና። ብሩኽ ሰማያዊ እግዚኣብሔር ጎይታ ሰራዊት ኣቦ ተመስገን፣ ነመስግነካ ኣለና። እግዚኣብሔር ጎይታ ሰራዊት ኣቦ፣ በዛ ሰዓት እዚኣ ቤተክርስትያን ደረጃ ብሽም የሱስ ክርስቶስ ህላውነትካ ፈሊጥና ተረዲእና፣ እግዚኣብሔር ጎይታ ሰራዊት ኣቦ፣ መዓልትና፣ ግዜና፣ ምሸትና ብምልኣት ንዓኻ ሓሊፍና ንህብ ኣሎና እሞ፣ ካብ ህላውነትካ ዝተላዕለ እግዚኣብሔር ኣቦ፣ በዚ ምሸት እዚ ስምረትካ ኣብ ማእከልና ክኸውን ንጽሊ ኣሎና። እግዚኣብሔር ጎይታ ሰራዊት ኣቦ፣ ብቓልካ ክትበጽሓና፣ ብቓልካ ክትፍውሰና፣ ብቓልካ ክትድህስሰና፣ ብቓልካ እግዚኣብሔር ጎይታ ሰራዊት ኣቦ፣ ንኣእምሮና ክተብርህ፣ ብቓልካ እግዚኣብሔር ጎይታ ሰራዊት ኣቦ፣ ሓድሽ ምዕራፍ ኣብ ህይወትና ክንጅምር፣ በዛ ሰዓት እዚኣ ብሽም የሱስ ክርስቶስ ግዜና ንዓኻ ሓሊፍና ንህብ ኣሎና። ብሩኽ ናይ ዘላለም እግዚኣብሔር ጎይታ ሰራዊት ኣቦ፣ ንቓልካ ከይንርድኦ ከይነስተውዕሎ ዝቃወመና ዘበለ ኩሉ ኣጋንንታዊ ኣሰራርሓ ብሽም የሱስ ክርስቶስ ስልጣን በዚ ሰዓት እዚ እቃወሞ ኣለኹ። ንቓልካ ጠውዩ ዘረድእ ጠዋይ መንፈስ በኢየሱስ ክርስቶስ ሽም ስልጣን በዚ ሰዓት እዚ ምኽሩን ሓሳባቱን ኮንቱ ይገብሮ ኣለኹ። እግዚኣብሔር ኣቦ ብምልኣት ስምረትካ ኣብ ማእከልና ይኹን ንብል ኣሎና። ናብ ቃልካ ከነድህብ ክትረድኣና እጽሊ ኣለኹ እግዚኣብሔር ኣቦ። ቤተክርስትያን ደረጃ በዚ ኣጋጣሚ እግዚኣብሔር ኣቦ እጽሊ ኣለኹ። ብሽም የሱስ ክርስቶስ ኣብዛ ከተማ እዚኣ እግዚኣብሔር ኣቦ ሞገስ ክትበና፣ ኣብዛ ከተማ እዚኣ ዕድል ክትበና፣ እግዚኣብሔር ጎይታ ሰራዊት ኣቦ መሪሕነትካ ከይፍለየና ብሽም የሱስ ክርስቶስ ንጽሊ ኣሎና። ብሩኽ ናይ ዘላለም እግዚኣብሔር ጎይታ ሰራዊት ኣቦ፣ ሕጂ ካብ ማንም ግዜ ንላዕሊ እግዚኣብሔር ጎይታ ሰራዊት ኣቦ ቤተክርስትያን ደረጃ መሪሕነትካ ንደሊ ኣሎና። ብሽም የሱስ ክርስቶስ ህላወኻ ንደሊ ኣሎና። ብሽም የሱስ ክርስቶስ ስምረትካ ንደሊ ኣሎና። እግዚኣብሔር ጎይታ ሰራዊት ኣቦ ክትረድኣና ንጽሊ ኣሎና። እዛ ከተማ እዚኣ ዘሎ ኣጋንንታዊ ሓይሊ፣ ናይ ጸልማት መንፈስ፣ ናይ ሕንፍሽፍሽ መንፈስ በኢየሱስ ክርስቶስ ሽም ስልጣን በዚ ሰዓት እዚ እቃወሞ ኣለኹ። በኢየሱስ ክርስቶስ ሽም ስልጣን እቃወሞ ኣለኹ። ማሕበር ኣምላኽ ኩሉ ግዜ ብግስ ክትብል ዝቃወም ዘበለ ኣጋንንታዊ ሓይሊ በኢየሱስ ክርስቶስ ሽም ስልጣን ኣፍርሶ ኣለኹ። በኢየሱስ ክርስቶስ ሽም ስልጣን ዝፈረሰ ይኹን ይብል። እግዚኣብሔር ጎይታ ሰራዊት ኣቦ፣ ኣእዳውና ናባኻ ነልዕል ኣለና። ከምቲ ዝዘመርናዮ እግዚኣብሔር ኣቦ ብዘይ ብኣኻ ጽቡቕ የብልናን ንብል ኣለና። ንስኻ ኢኻ ናይ ህይወትና ጽቡቕ ንብል ኣለና። ብልቢ እግዚኣብሔር ጎይታ ሰራዊት ኣቦ፣ እዚ ነገራት እዚ ኮይኑና እግዚኣብሔር ዓቕምና ተረዲእና፣ ዓቕምና ፈሊጥና እግዚኣብሔር ኣቦ እንብሎ ነገራት እዩ እሞ ብሽም የሱስ ክርስቶስ ክትረድኣና ንጽሊ። ብሩኽ ናይ ዘላለም እግዚኣብሔር ኣቦ፣ ምሸትና ኩሉ ንስኻ ባርኽ። ብጎይታናን መድሓኒናን ኢየሱስ ክርስቶስ ሽም ኢልካ። ኣሜን። ክብሪ ንኣምላኽ ይኹን። ኣረ ክብሪ ንኣምላኽ። እግዚኣብሔር ይመስገን። ዕብራውያን ምዕራፍ 11 ሒዝና ዘለና ሰባት፣ ካብኡ ሮሜ ማለት እዩ። ሶሪ። ዕብራውያን ምዕራፍ 11 ብዛዕባ እምነት ስለ ዝዛረበና ስለ። እሺ፣ ሮሜ ምዕራፍ 11 ዝሓለፈ ግዜ ክንርኢ ከለና፣ ገለ ገለ ክንሽፍኖም ዝግብኣና ሓሳባት ተዛሪበ ነይረ። ነቲ ቀዳማይ ሓሳባት ክንሽፍኖ ዝግብኣና ንዕኡ ተዛሪበ ምስ ወዳእኹ፣ ዳሕራይ ግን ግዜ ስለ ዝኣኸለ፣ ነቶም ካልኦት ክንሽፍኖም ዝግብኣና ሓሳባት ከይወዳእና ከለና እየ ኣቋሪጸ። እቲ ቀዳማይ ክንሽፍኖ ዝግብኣና ሓሳባት እንታይ ኢለ ነይረ? እቲ ኣብተን ኣርባዕተ ዕጥቆ ጽሑፋት ዘሎ ሓሳባት እንታይ ከም ዝመስል ወይ ድማ እንታይ ከም ዝብል፣ ተዘራሪብና። ብድሕሪኡ ሽዑ ብፍላይ ከኣ ንእሽተይ፣ ሓውሲ ትምህርታዊ ስብከት ኣብታ ራብዐይቲ፣ ሓሳባት ተዛሪብና ነይርና ማለት እዩ። እንታይ እያ ትብል? ናይ እግዚኣብሔር ዕምቆት፣ ሃብቱን ጥበቡን ፍልጠቱን መንገዱን ፍርዱን ብሰብ እንታይ ከም ዘይገብር፣ ከም ዘይብጻሕ፣ ኩሉ ድማ ካብኡ ብእኡ ንዕኡ ምዃኑ ዝብል ሓሳባት ርኢና ነይርና ማለት እዩ። እግዚኣብሔር ኣዝዩ ዓብዪ ምዃኑ፣ ፈጺሙ ፍርዱን መንገዱን ከም ዘይብጻሕ ዝብል ሓሳባት፣ ብፍላይ ከኣ ቀንዲ ምትሓሓዙ ምስ ሮሜ ታሽዓይ ምዕራፍ፣ 10ይ ምዕራፍ፣ 11 ምዕራፍ እንተ ደኣ ርኢናዮ፣ ቁሩብ ኮንትራዲክት ዝመስል ግን ኮንትራዲክት ዘይኮነ ቃላት ኣሎ። ሮሜ ታሽዓይ ምዕራፍ፣ 10ይ ምዕራፍ፣ 11 ምዕራፍ፣ ብፍላይ ከኣ ምስ ናይ ህዝቢ እስራኤል ዝተተሓሓዘ ነገራት። ነዚ ነገራት እዚ ሃዋርያ ጳውሎስ ክዛረብ ከሎ እንታይ ኢሉ? ቢዮንድ ናትና ኣእምሮ ምዃኑ፣ ካብ ኣእምሮና ወጻኢ ምዃኑ፣ ካብ ኣተሓሳስባና ወጻኢ ምዃኑ፣ ናይ እግዚኣብሔር መንገዲ ፈጺምና ክንርድኦ ከም ዘይንኽእል፣ ነዚ ነገራት እዚ ንመረዳእታ ክዛረብ ከሎ እንታይ ኢሉ? ዕምቆት ሚስጥሩ ፈጺምና ክንርድኦ ኣይንኽእልን ኢና። መንገዱ ፈጺምና ክንርድኦ ኣይንኽእልን ኢና። ፍርዱ ፈጺምና ክንርድኦ ኣይንኽእልን ኢና። ዋይ ከምዚ ይኸውን እንብሎም ነገራት እግዚኣብሔር ጻድቕ ፈራዲ እዩ። እግዚኣብሔር ከመይ ገይሩ ከም ዝፈርድ ኣይንፈልጥን ኢና፣ ግን እግዚኣብሔር ነዚ ነገራት እዚ ዝተጠቀመሉ መንገዲ ኣለዎ። ኣብዚ ዝተጠቀመሉ መንገዲ ኸኣ ገለ ሰባት ዕድሚኦም፣ ግዜኦም፣ ዘመኖም ምሉእ ናይቲ ዘለኣለማዊ ምኽሪ ናይ እግዚኣብሔር ተዋሳእቲ ገይሩ ካብ መጀመርታ ኣቑምዎም፣ ንዕኡ ተዋሳእቲ ኮይኖም ድማ ሓሊፎም። ኣብ ዳሕራይ ክፈርዶም ከሎ ከመይ ገይሩ እዩ ክፈርዶም? እግዚኣብሔር ግን ጻድቕ ፈራዲ እዩ። ምኽንያቱ ፍርዱ በእምሮ ናይ ሰባት እንታይ ኣይገብርን ኢልና? ኣይብጻሕን እዩ። መንገዱ ብኣሰር ኣሰር እንታይ ኣይገብርን እዩ? ኣይርከብን እዩ። ካብቲ ሓደ ዝተዛረብኩዎ ሓሳባት፣ ሮሜ ታሽዓይ ምዕራፍ፣ 10ይ ምዕራፍ፣ 11 ምዕራፍ፣ ሃዋርያ ጳውሎስ ነዛ ምዕራፍ እዚኣ ብኸምዚ ሓሳባት ተዘይዓጽዋ ቁሩብ ምኸበደት ነይራ ኮይኑ ይስምዓኒ። ካልኦት ናይ መጽሓፍ ቅዱስ ምሁራት እንታይ ይብልዋ ኣይፈልጥን፣ ግን ኣነ ክሪኦ ከለኹ ግን እንኳዕ በዛ ናይ መወዳእታ ጽብቕቲ ሓሳባት ገይሩ ኣሰረ። ምኽንያቱ እግዚኣብሔር ዶ ኣብ ገለ ገለ ሕልናዊ ስነ መጎት ናይ ሰባት ድብልዎ ባዕሉ ሕቶ ኣልዒሉ ባዕሉ ክምልስ እንከሎ እግዚኣብሔር ከምዝን ከምዝን ገይሩ ኢሉ እናተዛረበ ጸኒሑ፣ ዳሕራይ ሽዑ እታ ዋይኻ ንስኻ ንእግዚኣብሔር፣ እግዚኣብሔር ከምዚ ክገብር ከሎስ እግዚኣብሔር ዓማጺ ማለት ድዩ? ያ ኣይፋሉን። እንድሕር ዓማጺ ደይኮይኑ ደኣ እሞ ከመይ ገይሩ ከመሊሱ ዝገንሕ ከኣ ትብል ኢሉ ከኣ መሊሱ። ኣታ ዓሻ ወዲ ሰብ እንታይ ኢልዎ? ሰብሲ ነቲ ዝሰርሖ ከም ድሌቱ ገይሩ ዶ ክሰርሖ ኣይክእልን እዩ ኢሉ ነዚ ነገራት እዚ ሓደ ሓደ መርትዖታት ከቕርብ ከሎ ሃዋርያ ጳውሎስ ንሪኦ ማለት እዩ። ሶ፣ ነዚ ነገራት እዚ፣ ቁሩብ ዲተይል ሓውሲ ስብከት፣ ገይረ ሓሊፈ ነይረ ሽዑ ማለት እዩ። ዳርጋ ብዋዒ ሕልፍ ኢልና ነርና ሽዑ ማለት እዩ። ሎማዓንቲ እንሽፍኖ ሓሳባት ግን ኣብዛ ምዕራፍ እዚኣ ገለ ገለ ክበርሁ ዘለዎም ቃላት ኣለዉ። ብፍላይ ከኣ ምስ ዘለኣለማዊ ምኽሪ ናይ እግዚኣብሔር፣ ምስቲ ሓፈሻዊ ትሕዝቶ ናይ መጽሓፍ ቅዱስ ምስኦም ኣገናዚብና ክንፈትሖ እንከለና፣ እዞም ቃላት እዚኦም እንታይ ይመስሉ? ወይ ድማ ከም ዘለዎም እዞም ቃላት ከኣ ከም ዘለዎም ቃል ብቓሎም እንተ ደኣ ወሲድናዮም ከ እንታይ ከስምዑና ይኽእሉ? ዝብሉ ገለ ገለ ክፍትሑ ዘለዎም ቃላት ንዕኦም ክንፈትሖም ክንክእል ክንርኢ ኢና ኢለ ነይረ፣ ወይ ድማ ክበርሁ ዘለዎም ቃላት ኢልና ነይርና። ሕራይ፣ ምዕራፍ 11 ክንምለስ ኢና። ለመጽሓፍ ቅዱስ ሒዝና ዘለና ሰባት ኣብ ምዕራፍ 11 ፍቕዲ 11 ከምዚ ዝብል ሓሳባት ኣሎ። እምበኣርሲ ይብል ኣለኹ፣ ምእንቲ ክወድቁ ድዮም እተዓንቀፉ ያ ኣይፋሎምን። ምእንቲ ኸቕንኦም እባ ደኣ፣ እቲ ምውዳቖም ንኣህዛብ ምድሓን ኮነሎም። እቲ ምውዳቖም ሃብቲ ዓለም፣ እቲ ምጉዳሎም ሃብቲ ኣህዛብ ካብ ኮነ ግና፣ ምልኣቶም ደኣ ክንደይ ክበልጽ እዩ ኢሉ። እዚ ቃል ብቓላ ነዛ ጽሕፍቲ እዚኣ ወሲድና እንተ ደኣ ክንትርጉማ ኮይና እንታይ እያ ትብል? ምውዳቖም እዩ ንኣህዛብ ንምድሓን ምኽንያት ኮይኑሎም እያ ተስምዕ። ሓቀይ ምሽ? ሓቀይ? እሺ። እታ ጽሕፍቲ ደጊመ ከንብበልኩም እታ ከምዚ። ከምዚ ትብል፣ እምበኣርሲ ይብል ኣለኹ፣ ምእንቲ ኸውድቖም፣ ምእንቲ ክወድቁ ድዮም እተዓንቀፉ? ያ ኣይፋሎምን። ምስ በለ እንታይ ኢሉ? ምእንቲ ኸቕንኦም እባ ደኣ ኢሉ። ሓቀይ ምሽ? እቲ ምውዳቖም ንኣህዛብ ምድሓን ኮነሎም። እንታይ ማለት እዩ ሕጂ ዝብል ዘሎ? ኣህዛብ፣ እስራኤላውያን እንተ ዘይወድቁ ነይሮምሲ፣ ኣህዛብ እምበይ ምድሓኑ ነይሮም ማለት እዩ። ስለዚ ኣህዛብ ንምድሓን ምኽንያት ዝረኸቡ ወይ ድማ ኣክሰስ ዝረኸቡሲ እንታይ ስለ ዝኾኑ እዮም? እስራኤላውያን ስለ ዝወደቑ እዮም። እያ ተስምዕ ቃል ብቓላ እንተ ደኣ ተርጒምናያ ማለት እዩ። ቃል ብቓላ እንተ ደኣ ወሲድናያ ማለት እዩ። ሕጂ ዝሓለፈ ግዜ ሓንቲ ሓሳባት ተዛሪበ ነይረ፣ ብፍላይ ኣብ ናይ እስራኤላውያንን ብፍላይ ከኣ ኣብ ናይ ኣህዛብን። ምኽንያቱ እዚ ሕጂ ዘለናዮ ፔሪየድ ወይ ድማ እዚ ሕጂ ዘለናዮ ምቃል ግዜ ወይ ድማ እዚ ሕጂ ዘለናዮ ዲስፐንሴሽን ናይ ቤተ ክርስቲያን ግዜ ወይ ድማ ናይ ኣህዛብ ግዜ ተባሂሉ እዩ ዝፍለጥ። ቅድሚኡ ዝነበረ ምቃል ግዜ ናይ መን ግዜ ተባሂሉ እዩ ዝፍለጥ? ናይ እስራኤላውያን ፔሪየድ ወይ ድማ ናይ እስራኤላውያን ዲስፐንሴሽን ተባሂሉ እዩ ዝፍለጥ። ስለዚ ካብዚ ዲስፐንሴሽን እዚ ምስ ወጻና፣ ካብዚ ምቃል ግዜ እዚ ምስ ወጻና፣ ብፍላይ ከኣ የሱስ ክርስቶስ ሞይቱ ምስ ተስአ፣ እንታይ እዩ ኮይኑ እንተ ደኣ ኢልና፣ ካብዞም ክልተ ሓደ ሓድሽ ሰብ ፈጢሩ። ኤፌሶን ካልኣይ ምዕራፍ እንተ ደኣ ርኢናዮ፣ ካብዞም ክልተ ሓደ ሓድሽ ሰብ ፈጢሩ ማለት እንታይ ገይሩ እንተ ደኣ ኢልና፣ ቸርች ትበሃል፣ እታ ስግኡ ትበሃል፣ እዛ ነገራት እዚኣ ኣቑሙ። እዚኣ ካብ መንን ካብ መንን እያ ኢልና? ካብ ኣህዛብን ኣለውዋ፣ ካብ ህዝቢ ኸኣ ኣለውዋ፣ ካብ እስራኤላውያን ኣለውዋ፣ ካብ ኣህዛብ ከኣ ኣለውዋ። ምእንቲ እዚ ሃዋርያ ጳውሎስ ኣብቲ ቀዳማይ ፍቕዲ ክምጉት ከሎ ከምዚ ኢሉ ተዛሪቡ። እግዚኣብሔር ዶ ነቲ ቀደም ዝፈለጦ ህዝቡ ሓዲግዎ እዩ ኢሉ። ያ ኣይፋሉን። እንታይ መርትዖ ኣምጺኡ ሽዑ? ኣነ እኳ እስራኤላዊ እየ፣ ኣነ እኳ እብራዊ እየ። ስለዚ ካልኦት እውን ከማይ ዝኣመሰሉ ሰባት እውን ዝደሓኑ፣ ኣብዚ ግዜ እዚ እውን ናይ ምድሓን ዕድል ከም ዘለዎም፣ ነዚ ነገራት እዚ ንመርትዖ ድማ ካብ ናይ ብሉይ ኪዳን ሓደ መረጋገጺ ኣምጺኡ፣ ናይ መን ተዛሪቡ እንተ ኢልና፣ ናይ ኤልያስ ኣምጺኡ ማለት እዩ። ስለዚ ኣብዚ ግዜ እዚ ዝደሓኑ እስራኤላውያን ኣለዉ፣ ኣብዚ ግዜ እዚ ዝደሓና ኣህዛብ ኣሎና። ካብዞም ክልተ ሓደ ሓድሽ ሰብ ኣቑሙ። እዚኣ ኸኣ እንታይ ትበሃል እንተ ኢልና፣ ቸርች። ስለዚ ዘለናዮ ምቃል ግዜ ናይ ቸርች ታይም ወይ ድማ ናይ ቤተክርስትያን ግዜ ተባሂሉ እዩ ዝፍለጥ ማለት እዩ። እዚኣ እታ ኣካሉ፣ እዚኣ እታ ስግኡ ተባሂላ ትፍለጥ ማለት እዩ። ስለዚ ነዚ ነገራት እዚ ንሕና ኣብዚ ነገራት እዚ ግደ ክህልወና፣ ንሕና ኣህዛብ ምድሓን መታን ክንረክብ፣ ዝሓለፈ ግዜ ተዛሪበ እየ ነይረ። ካብቲ ዝነበረና ኣይዞሌሽን፣ ካብቲ ዝነበረና ተነጽሎ፣ ካብቲ ዝነበረና ተስፋ ዘይምህላው፣ ካብኡ የሱስ ክርስቶስ ሞይቱ ምስ ተስአ፣ ናብዚ ዕድል እዚ፣ ናብዚ ኣክሰስ እዚ እንታይ ገይሩና እንተ ኢልና፣ ተማቐልቲ ገይሩና። እዚ ነገራት እዚ ክገብረና እንከሎ ግን፣ ነዛ ጥቕሲ እዚኣ ከም ዘላታ እንተ ደኣ ወሲድናያ፣ ኣህዛብ እንተ ዘይወድቁ ነይሮምሲ፣ እባ፣ እስራኤላውያን እንተ ዘይወድቁ ነይሮምሲ፣ ንሕና ምድሓን ኣይምረኸብናን ነይርና። እቲ ናቶም ውድቀት እዩ ንዓና ንምድሓን ምኽንያት ኮይኑና እዩ ዘስምዕ ዘሎ። ከምኡ ድዩ? ሓንቲ ቃል ተዛሪበ ነይረ፣ ትዝክሩ ተደኣ ኮነ። እግዚኣብሔርሲ ካምቢያ ድዩ ገይሩ? ካምቢያ ይርዳኣና እዩ፣ እዞም ኣስመራ ዝዓበና፣ ብፍላይ ናይ ኩዕሾ ኣምር ዘለና ንፈልጣ። ካምቢያ እንታይ ማለት እዩ? ምቅይያር። ቅድም ንዓታቶም ኣክሰስ ነይርዎምሲ፣ ዳሕራይ ሽዑ ንሳታቶም ተቐይሮም ንዓና ምስ ቦታ ምርጫ ክትመርጽ ከለኻ፣ ኣብ ናይ ኩዕሾ ቦታ ትመርጽ ኢኻ፣ ምሽ ሓቀይ? ዳሕራይ ሽዑ እቲ ቀዳማይ ዝበጽሖ ቦታ ይመርጽ፣ ዳሕራይ ካምቢያ ምስ ገበርካ ግን እቲ ካልእ ሰብ ናብቲ ዝሓሸ ቦታ ይመጽእ ማለት እዩ። ስለዚ ኣምላኽ ከምኡ ኣይኮነን ገይሩ፣ ካምቢያ ኣይኮነን ገይሩ። ንዓታቶም ክወጹ ግዜኦም ስለ ዝኾነ ወይ ድማ ስለ ዝወደቑ፣ ንሳቶም ዝወደቕዎ ምኽንያት ኣይኮናን ንሕና ምድሓን ረኺብና። እዚ ጽሑፍ ከም ዘለዎ እንተ ደኣ ወሲድናዮ ግን ከምኡ የስምዕ። ስለዚ ምስ ኣየናይ ኢና ሕጂ ከነተዓርቆ ዘለና እንተ ደኣ ኢልና፣ ምስቲ ሓፈሻዊ ትሕዝቶ ናይ መጽሓፍ ቅዱስ፣ ምስቲ ዘለኣለማዊ ምኽሪ ናይ እግዚኣብሔር፣ ምስኡ ከነተዓርቆ እንተ ደኣ ፈቲንና፣ ንሕና ዝደሓንና ኣብ ዘለኣለማዊ ምኽሪ ናይ እግዚኣብሔር ስለ ዝነበርና እምበር፣ ንሳቶም ስለ ዝወደቑ ኣይኮንናን ንሕና እንታይ ኮይንና? ድሒንና። ስለምንታይ እንተ ደኣ ኢልና፣ ብፍላይ ነተን ከምኡ ዝኣመሰላ ዘስምዓ ቃላት፣ ብናይ ዘለኣለማዊ ምኽሪ ናይ እግዚኣብሔር ክንፈትሐን እንከለና፣ ካብ መጀመርትኡ እውን ብመፍትሒ ሮሜ 5ይ ምዕራፍ እንተ ደኣ ርኢናዮ፣ ናይ እግዚኣብሔር ዝነበረ ዘለኣለማዊ ምኽሪ እንታይ እንተ ደኣ ኢልና፣ ኣዳም ንኹሉ ሰብ ከም ዝውክል፣ ብድሕሪ ሕጂ ንምድሓን ዝኸውን ዝመጽእ ሰብ ከኣ ንኹሉ ሰብ ዝውክል እዩ እምበር፣ ንገለ ሰብ ዝውክል ኣይኮነን። ኣገለ እዚ መጽሓፍ ቅዱስ ክዛረብ ከሎ፣ ሮሜ 5ይ ምዕራፍ እንተ ደኣ ርኢናዮ፣ ኩሎም ብመን ከም ዝወደቑ ኢሉ? ብኣዳም ከም ዝወደቑ፣ ኩሎም ብኣዳም ሓጥኣን ከም ዝኾኑ፣ ኩሎም ብኣዳም ከም ዝሞቱ፣ ሕጂ ድማ ብክርስቶስ ኩሎም እንታይ ክኾኑ እዮም ኢሉ? ጻድቃን ክኾኑ እዮም፣ ህያዋን ክኾኑ እዮም። ስለዚ እቲ ቀዳማይ ኣዳም ናይ መን ምሳሌ እዩ ነይሩ እንተ ደኣ ኢልና፣ ናይቲ ካልኣይ ኣዳም ምሳሌ እዩ ነይሩ። ስለዚ ኣዳም ሰብ ብምዃኑ እዩ ንኹሉ ሰብ እንታይ ዝገብር እንተ ደኣ ኢልና ዝውክል። እዚኣ ክዛረብ ደድሕሪ ኣዳም ሰብ ብምዃኑ እዩ ንኹሉ ሰብ ዝውክል። ኣዳም ሰብ ብምዃኑ እዩ ንኹሉ ሰብ ዝውክል ነይሩ። ምእንቲ እዚ ኩሉ ሪስፖንሲቢሊቲ፣ ኩሉ ሓላፍነት፣ ኩሉ ከዓ፣ እንታይ ኢና ንብሎ? ሓላፍነት ናብ ሰባት ንዝኸውን ዘበለ ነገራት፣ እንተስ ክፉእ እንተ ጽቡቕ፣ ቀዳማይ ሓላፍነት ተሰኪሙ ዝነበረ መን እዩ እንተ ደኣ ኢልና ኣዳም። That's why ንሕና ናብ ክውንነት ከይመጻና ከለና ኣዳም ብዝሞቶ ሞት እንታይ ኮይና? ሞይትና። ንሕና ገና ናብ ክውንነት ከይመጻና ከለና ኣዳም ብዝበጽሖ ዕጫ በጺሑና። ዋይ? ኣዳም ሰብ ምዃኑ ሰብ ስለ ዝኾነ። ስለዚ ኣብ ናይ እግዚኣብሔር ዘለኣለማዊ ምኽሪ፣ ኣብ ናይ እግዚኣብሔር ዘለኣለማዊ ሓሳብ ሰብ ዝበሃል እዩ ነይሩ። ምኽንያቱ ናይ እግዚኣብሔር ተስፋ ካበይ ስለ ዝጅምር? ካብ ዘፍጥረት 3:15። እዚኣ ትብል። እስራኤል ዝበሃል ነገር ከይሃለዎ ከሎ፣ ኣብርሃም ዝበሃል ነገር ከይሃለዎ ከሎ፣ ያዕቆብ ዝበሃል ነገራት ከይሃለዎ ከሎ፣ እዞም ሕጂ ፓትርያርክስ ዝበሃሉ ኣቦታት ዝበሃሉ ንዓታቶም ኣይምልከተኩምን እዩ ኢሉ ሃዋርያ ጳውሎስ። እስራኤላውያን ስለ ዝኾኑ ኣቦታት እውን ናታቶም እዩ ኢሉ ተዛሪቡ ዘሎ። ንሳቶም ገና ናብ ክውንነት ከይመጹ እንከለዉ እዩ ኣምላኽ ብዛዕባ ምምጻእ ናይ የሱስ ክርስቶስን ብዛዕባ ምድሓንን እንታይ ሂቡ እንተ ደኣ ኢልና ተስፋ ሂቡ። ኣሜን። ነዛ ሓሳባት እዚኣ ብዙሕ ግዜ ክገልጽ ከለኹ ዝጥቀመላ ሓሳባት ኣላ። ተደገምኩዋ ሓቲኣቲ ትብሉኒ ትኾኑ መቸም። ነግረኩም። ኣገር ሰላም። ኦኬ። የሱስ ክርስቶስ፣ እግዚኣብሔር ብዛዕባ እቲ ዝተፈጸመ ፍጻመ ናይ ሓጢኣት ኣብ ዘፍጥረት ሳልሳይ ምዕራፍ ምስ ኣዳም ክዘራረብ ጸኒሑ ራእዩ። ምስ መን ክዘራረብ ጸኒሑ? ምስ ኣዳም ክዘራረብ ጸኒሑ። ምኽንያቱ ብኹሉ ፈላጥነቱ ከምቲ ኩሉ ግዜ ዝዛረቦ ሄዋን ነዚ ነገራት እዚ ቀዳማይ ከም ዝወሰደት እሞ ከም ዝገበረቶ ይፈልጥ እዩ። ግን እግዚኣብሔር ምጽእ ኢሉ ንሄዋን ኣይሓተተን። ንመን እዩ ሓቲቱ? ንኣዳም እዩ ሓቲቱ። ኣዳም እዩ ሪፖርት ሂቡ። ሓቀይ? ሓቀይ። ኣዳም እዩ ሪፖርት ሂብዎ። ኦኬ። ስለዚ ምስ ኣዳም ክዛረብ፣ ክዛረብ፣ ክዛረብ ጸኒሑ፣ ናይ ኣዳም ዲያሎግ ተወዲኡ፣ ብዛዕባ ዘለኣለማዊ ምኽሪ ምምጻእ ናይ የሱስ ክርስቶስ ክሓስብ እንከሎ ግን፣ ሰብ ዝበሃል ካብ ክልተ ተጻይ ጾታ ዝወጽእ ክነሱስ፣ ንኣዳም ግድፍ ኣቢሉ ነታ ሰበይቲ ጥራሕ እንታይ ኢልዋ? ዘርእኺ ኢሉ ተዛሪቡ። ዋይ? ድሕሪ 4000 ዓመት እቲ ዝውለድ ሰብ ንምድሓን ዝኸውን ካብ ሰበይቲ ጥራሕ ስለ ዝመጽእ፣ ንኣዳም ካብ ዘርእኻ እንተትብሎ ነይሩ፣ የሱስ ክርስቶስ ምምጽኡ ካብ መን ምኾነ? ካብ ሰብኣይ ምኾነ። That's why ነዚ ነገራት ግድፍ ኣቢሉ ንመን ተዛሪብዋ እንተ ደኣ ኢልና፣ ንሄዋን ዘርእኺ ኢሉ። ምእንቲ እዚ ገላትያ እንተ ደኣ ርኢናዮ እንታይ ኢሉ? እቲ ምልኣት ዘበን ምስ መጸ ድማ፣ ነቲ ካብ ሰበይቲ ዝተወልደ ወዱ፣ እንታይ ዝገበረ? ትሕቲ ሕጊ ዝኾነ ወዱ እንታይ ገበረ ኢሉ? ካብ መን ኢሉ? ካብ ሰበይቲ። መዓስ ምስ ኮነ? ምልኣት ዘበን ምስ መጸ። ስለዚ ምልኣት ዘበን ናይቲ ናይ መጀመርታ ካብ ሰበይቲ ዝውለድ እግዚኣብሔር ዝተዛረቦ ንሰብ፣ ንኹሉ ሰብ፣ እስራኤል ዝበሃል ነገራት ከይሃለዎ ከሎ፣ ኣብርሃም ዝበሃል ከይሃለዎ ከሎ፣ ናይ እግዚኣብሔር ዘለኣለማዊ ምኽሪ እምበኣር እንታይ እዩ ተራእዩና? ሰብ እዩ። ሰብ እዩ። ስለዚ እዚ ጽሑፍ እዚ ምስኡ ከነረኣዮ ከለና እምበኣር ዝተፈጸመ ፍጻመ ካምቢያ ኣይኮነን። ወይ ድማ ምቅያር ናይ ቦታ ኣይኮነን። ወይ ድማ ከምዚ ኣብዚ ዓዲ ዝበሃል ተርንና በጺሕና ኣይኮነን። ናትና ተርን ስለ ዝኾነ፣ ናይ እስራኤላውያን ተርን ስለ ዝሓለፈ ኣይኮንናን። That's why dispensation ምስ ተወድአ፣ እቲ ምቃል ግዜ ምስ ተወድአ፣ ሃዋርያ ጳውሎስ የሱስ ክርስቶስ እኳ ከይተረፈ ብስጋ ካባታቶም እዩ ኢሉ ክምጉት ጸኒሑ፣ ኣብቲ ትንሳኤ ግን ሓድሽ ሰብ ምዃን ምስ መጸ፣ ኣብ ካልኣይ ቆሮንቶስ ሓምሻይ ምዕራፍ ክዛረብ ከሎ ከምዚ ኢሉ ተዛረበ። እንሆ እቲ ብሉይ ሓሊፉ፣ ኩሉ ሓድሽ ኮይኑ ኢሉ። ሓቀይ ምሽ? ብዛዕባ እቲ ሓድሽ ዝተፈጸመ ፍጻመ፣ ብዛዕባ እቲ ኣካል ክርስቶስ፣ ብዛዕባ እቲ ሓድሽ ሰብ፣ ብዛዕባ እዞም፣ ካብዞም ክልተ ሓደ ዝፈጠራ፣ ብዛዕባ ክዛረብ ከሎ ማለት እዩ። ሽዑ እንታይ ኢሉ? ምንም እኳ ንክርስቶስ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ግና ከምኡ ጌርና ኣይንፈልጦን። ምንም እኳ የሱስ ክርስቶስ ብስጋ ካባታቶም እዩ፣ እስራኤላውያን እዩ ኢልና እንተነበርና፣ ሕጂ የሱስ ክርስቶስ ካብ ምዉታት ምስ ተስአ ግን፣ እቲ ብጽሒት ንዓታቶም ጥራሕ ኣይኮነን። ንመን እዩ? ክርስቶስ ንኹላትና እዩ። ኣሜን። ኣሜን። ክሰጥ። ኣሜን። ኣሜን። ኢሉ ዝምጉት ዘሎ። ስለዚ እዚ ቃል እዚ እምበኣር ከምኡ ኣይኮነን ትርጉሙ፣ ከምኡ ኣይኮነን ዘስምዕ ዘሎ። ቃል ብቃሉ እንተ ደኣ ተርጒምናዮ ግን ከምኡ እዩ ዘስምዕ ዝመስል። ካልእ ሓሳባት ከምጻእ። ኣምላኽ ንኣህዛብ ኢንክሉድ ዝገበረ፣ ንኣህዛብ ካብቲ ተነጽሎ ወይ ድማ ኤክስክሉድ ምዃን ኣብ ዘለኣለማዊ ምኽሪ ናይ እግዚኣብሔር፣ ኣብቲ ስጋ ክርስቶስ ተማቐልቲ ከም ዝነበሩ፣ ናቱ ኸኣ ዘለኣለማዊ ምኽሪ ከም ዝነበረ፣ እግዚኣብሔር ኣብ ኣሰራርዕኡ ከይተረፈ ተጠንቂቑ እዩ ንነገራት ገይርዎም። ምኽንያቱ እግዚኣብሔር ቆጠፈ ቃላት ይኹን ቆጠፈ ተግባር ስለ ዘይርከበሉ፣ ኩሉ ነገራት ክገብር ከሎ ብጥንቃቐ እዩ ገይሩ። ስለዚ እዩ ንኣብርሃም ክጽውዖ ከሎ ርኢኹሞ፣ ተስፋ ክህቦ ከሎ መዓስ ሂብዎ እንተ ደኣ ኢልና፣ ኣብ ምዕራፍ 15፣ ቅድሚ ምንታይ? ቅድሚ ምግዛሩ ዝሃቦ። ምኽንያቱ ድሕሪ ግዝረት ሂብዎ ነይሩ እንተ ትኸውን ኢሉ ሃዋርያ ጳውሎስ መጒቱ። እዚ ነገራት እዚ፣ እዚ ተስፋ እዚ ንዓታቶም ኣይምተበጽሖምን ነይሩ። ንመን ኣይምተበጽሖምን ነይሩ? ንኣህዛብ ኣይምተበጽሖምን ነይሩ። ግናኸ ኣምላኽ ተስፋ ክህብ ከሎሲ፣ ገና ከይተገዝረ ከሎ እዩ ተስፋ ሂብዎ። ምኽንያቱ ግዝረት እንተ ደኣ ተፈጺሙ እሞ ተስፋ መጺኡ፣ እቲ ተስፋ ንመን ጥራይ እዩ? ንእስራኤላውያን። ስለዚ እግዚኣብሔር ኣብ ዝገብሮም ዘበለ ነገራት ብምሉኦም እንታይ ዝገብር ነይሩ እንተ ደኣ ኢልና፣ ብጥንቃቐ እዩ ነገራት። ኣብርሃም ንኹላትና ከም ዝብጽሓና፣ ኣብርሃም ኣቦና ከም ዝኸውን ርእዩ እግዚኣብሔር ንክርስቶስ ክመጽእ ክሓስብ ከሎ፣ ኣብ ዘፍጥረት ምዕራፍ 15 እንታይ ኢልዎ እንተ ደኣ ኢልና፣ ዘርእኻ ከምዚ ክኸውን ኢልዎ። እቲ ዘርእኻ ክርስቶስ ኢሉ ኸኣ ገላትያ ክዛረብ ከሎ። ስለዚ ንዕኡ ኣይኮነን ዘመልክት ማለት እዩ። እስኪ ገላትያ ክንርኢ ኢና፣ እንታይ ከም ዝብል። ገላትያ ሳልሳይ ምዕራፍ ፍቕዲ 15 ኣትሒዘ ከንብቦ እየ። ከምዚ ኢሉ፣ ኣሕዋተየ፣ ከም ኣዘራርባ ሰብ እዛረብ ኣለኹ። እቲ ዝጸንዐ ኪዳን ሰብ እኳ ዘፍርሶ ወይ ዝውስኸሉ የልቦን። እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንመን ኢሉ? ንዘርእኻ፣ ንሱ ኸኣ ክርስቶስ እዩ እምበር፣ ንብዙሓት ከም ዝበሃል ነዝርእቲ ኣይብልን እዩ። እምበኣርሲ ዝብል ኣለኹ እዩ። እቲ ተስፋ ከንቱ ክገብሮ ኢሉ ነቲ ቀደም ዘጽንዖ ኪዳን ብድሕሪ 430 ዓመት ዝመጸ ሕጊ እንታይ ኣይገብሮን ኢሉ? ኣየፍርሶን። ምኽንያቱ እስራኤላውያን ዝምክሕሉ ነገራት እንተ ደኣ ሃልዩ፣ ግዝረት ካብ ሙሴ ኣይኮነን፣ ግዝረት ካብ ኣቦታት። ሓቀይ? ግን ከም ደቀ መዛሙርቲ፣ ከም ኣቦ ዝምክሕሉ ኣብርሃም። ሓቀይ? ከም ሰዓብቲ ዝምክሕሉ ግን ንመን እዩ? ሙሴ እዩ። ንሕና ደቀ መዛሙርቲ ናይ ሙሴ ኢና ኢሎም እዮም ዝዛረቡ። ስለዚ ዝምክሕሉ ትምክሕቲ እንተ ደኣ ሃልዩ ቀዳማይ ግዝረት እዩ። ካልኣይ ከኣ ሕጊ እዩ። ምእንቲ እዚ ሃዋርያ ጳውሎስ ኣብ ቆሮንቶስ ታሽዓይ ምዕራፍ ክዛረብ ከሎ ምሕጋግ ሕጊ ናታቶም እዩ ኢሉ ተዛሪቡ። ኣህዛብ ልባ እስራኤላውያን እዮም እሞ ኢሉ ምስ ተዛረበ ምሕጋግ ሕጊ ናይ መን ኢሉ? ናታቶም እዩ። ኣብ ትግርኛና ምሕጋግ ሕጊ እያ ትብል። እታ ሓንቲ ግን እታ ቀንዲ ትርጉም ኣብ እንግሊሽ ተዳሪናያ ግን ምቕባል ሕጊ ናታቶም እዩ። ሕጊ ንዕኦም እዩ ተውሂብዎም ማለት እዩ። ንዓና ሕጊ ኣይተዋሃበናን ማለት እዩ። ስለዚ ካብቲ ኣዝዮም ዝምክሕሉ ነገራት እስራኤላውያን እንታይ እንተ ደኣ ኢልና፣ ሕጊ ዘይብሎም ኣህዛብ፣ ዘይግዙራት ኣህዛብ ኢሎም ንዕኦም ግን ናይ ሙሴ ደቀ መዛሙርቲ ከም ዝኾኑ፣ ፍሉያት ናይ ኣምላኽ ህዝቢ ከም ዝኾኑ እዩ ዝዛረብ። ግን እዚ ነገራት እዚ ነቲ ቅድሚ 430 ዓመት ዝተዋህበ ተስፋ፣ ኣብ ምዕራፍ 15 ዝተዋህበ ተስፋ፣ እዚ ነገራት እዚ ኣየፍርሶን እዩ። እቲ ግደ፣ እቲ ዕጫ፣ እቲ ርስቲ ንዕኦም ጥራሕ ክኸውን ኣይገብሮን እዩ። ምኽንያቱ እንተ ደኣ ኢልና፣ እግዚኣብሔር ኣቐዲሙ ንኣህዛብ ኢንክሉድ ዝገበረ ነገራት ኣብ ምዕራፍ 15 ስለ ዝተዛረበ። ሙሴ ከይመጸ ከሎ፣ እስራኤላውያን ካብ ምድሪ ግብጺ ከይወጹ ከለዉ፣ ሕጊ ዝበሃል ነገራት ከይተዋህቦም ከሎ፣ ንእስራኤላውያን ጥራሕ ዝኽልል ነገራት ከይኮነ ከሎ፣ እግዚኣብሔር ካብ መጀመርታ ኣትሒዙ ንኣህዛብ ኢንክሉድ ዝገበረ ነገራት ተስፋ ኣቐዲሙ እዩ። ስለዚ እምበኣር እንታይ ኣይኮነት እንተ ደኣ ኢልና፣ ንሳቶም ስለ ዝወደቑ ኣይኮናን ምኽንያት ረኺብና። ንሳቶም ስለ ዝወደቑ ኣይኮናን ድሒንና። ወይ ድማ ናታቶም ምውዳቕ ኣይኮነን ንምድሓን ምኽንያት ኮይኑና። ንምድሓን ምኽንያት ዝኾነና እቲ ዘለኣለማዊ ምኽሪ ኣምላኽ፣ ኣምላኽ ብየሱስ ክርስቶስ ዝሃቦ ተስፋ፣ የሱስ ክርስቶስ ከኣ ኣብ መስቀል ስለ ዝፈጸሞ እዩ። ንሱ ኸኣ እግዚኣብሔር ካብ መጀመርታ ኣትሒዙ ኣቋጺሩና ስለ ዝነበረ። ኣሜን። ኣብ መጀመርታ ምእንቲ እዚ ሃዋርያ ጳውሎስ ክዛረብ ከሎ፣ እዚ ነገራት እዚ ኢልዎም፣ ከምዚ ሕጂ ንሃዋርያቱን ንነቢያቱን ብመንፈስ ቅዱስ ዝተገልጸሎም፣ ኣብቶም ካልኦት ወለዶ ኣዳም እንታይ ኣይኮነን ኢሉ? ኣይተገልጸን። ኣየናይ ኢሎም? ኣህዛብ መማቕልቲ ስጋ ክርስቶስ ከም ዝኾኑ፣ ሓደ ተስፋ ከም ዘለዎ፣ ኣብ ዘለኣለማዊ ምኽሪ ናይ እግዚኣብሔር ኢንክሉድ ከም ዝነበሩ፣ እግዚኣብሔር ኣቐዲሙ እውን ብዛዕባኦም ይሓስብ ከም ዝነበረ፣ እዚ ነገራት እዚ ካብ ወለዶ ኣዳም ኣትሒዙ ኣይተገልጸሎምን። That's why ሓደ ጽሑፍ እንተ ደኣ ርኢኹም ኣብ ግብረ ሃዋርያት ምዕራፍ 10 ሓደ ታሪኽ ተፈጺሙ። እቲ ዝተፈጸመ ታሪኽ እንታይ እንተ ደኣ ኢልና፣ ንጴጥሮስ እግዚኣብሔር ኮንቪንስ ክገብሮ ስለ ዘለዎ፣ ምኽንያቱ ዝዓበየሉ ባህሊ፣ ዝዓበየሉ ልምዲ፣ ዝዓበየሉ ሃይማኖታዊ ኣተሓሳስባ ኣሎ። ኣህዛብ ማለት እንታይ ማለት ምዃኑ፣ ምስ ኣህዛብ ፈጺሙ ክጽንበር ከም ዘይብሉ፣ ኣህዛብ ማለት ግሉላት ምዃኑ፣ ኣህዛብ ማለት ሓጥኣን ምዃኑ፣ ኣህዛብ ማለት ተስፋ ዘይብሎም ምዃኑ፣ ኣህዛብ ማለት ናይ ኣምላኽ ከም ዘይኮኑ፣ ኣህዛብ ማለት ንኣምላኽ ተስፋ ዘይብሎም ሰባት ከም ዝኾኑ፣ እዚ ነገራት እዚ ተኾስኪሱ ዝዓበየ እዩ። ስለዚ ብዛዕባ ኣህዛብ ዘለዎ ኣረኣእያ ሃዋርያ ጴጥሮስ እዚ እዩ። መንፈስ ቅዱስ ምስ ተመልኡ፣ ወንጌል ንኹሉ ዓለም ከኣ ክበጽሕ ስለ ዘለዎ፣ ምኽንያቱ እታ ቸርች ድማ ኣብ ትንሳኤ ስለ ዝተወልደት፣ የሱስ ክርስቶስ እቲ ንኹሉ ዝኸውን ግደ፣ የሱስ ክርስቶስ ሞይቱ ምስ ተንስአ ስለ ዝተፈጸመ፣ ኣህዛብ ከኣ ኣብዚ ግደ ስለ ዘለዎም፣ ንሃዋርያት ከንቅሖም ክኽእል ኣለዎ። ጳውሎስ እኳ ናይ ኣህዛብ ሃዋርያ ይኹን ደኣ እምበር፣ ንመጀመርታ ንኣህዛብ ወንጌል ዝሰበኸ ጴጥሮስ እዩ። That's why ኣብቲ ምጉት ክዛረብ ከሎ፣ መጀመርታ ብኣይ ወንጌል ከም ትሰምዑ ትፈልጡ ኢኹም ኢሉ ዝመጎተ ጴጥሮስ ክዛረብ ከሎ ማለት። ግን ኣይገርመኩምን? ነቲ ዘለኣለማዊ ምኽሪ ናይ ኣምላኽ ንምምጻእ ዝተጠቀመሉ ነገራት እግዚኣብሔር፣ ሃዋርያ ጳውሎስ ክዛረብ ከሎ፣ ነቲ ቀደም ዝፈለጦ ህዝቢ ዶ ሓዲግዎ እዩ? ነቲ ናቱ ህዝቢ ዶ ሓዲግዎ እዩ ክብል ከሎ፣ ንሕና ግን ዘይናቱ ህዝቢ ከም ዝነበርና እዩ ኣብቲ መስርሕ ዝዛረብ ማለት እዩ። እሱ ግን ኣምላኽ ኣብ ልቡ ከምኡ ስለ ዝነበረ፣ ኣምላኽ ኣድልዎ ስለ ዝነበሮ፣ ኣምላኽ ይፈላሊ ስለ ዝኾነ ዘይኮነሲ፣ ኣብ ሓደ ዲስፐንሴሽን ንሓደ ኣሰራርሓ ዝተጠቀመሉ ነገራት ስለ ዝኾነ እዩ። That's why ከኣ ነዚ ነገራት እዚ ኣምላኽ ፈላላይ እዩ መታን ከይንብል፣ መንገዲ ናይ እግዚኣብሔር እንታይ ይገብረናን እዩ? ኣይርድኣናን። መንገዱ ብኣሰር ኣሰር እንታይ ዘይገብር እዩ? ኣምላኽ ተጠቂሙሉ ከምኡ። ነዚ ነገራት ኮንቪንስ ክገብሮ ከሎ ከምዚ ኢሉ ተዛሪቡ። ምስ ተመሰጠ ምግቢ እናበልዐ ከሎ ሃዋርያ ጴጥሮስ ሓደ ራእይ ርእዩ ማለት እዩ። እቲ ራእይ እንታይ እንተ ኢልና፣ ካብ ላዕሊ ብዙሓት እንስሳታት ኣዝዮም ከኣ ዘኸንኽኑ፣ ኣርባዕተ መሓውር ዘለዎም፣ ብዙሓት ለመም ዝብሉ ካብ ላዕሊ ክወርድ ከሎ ርእይዎ። ተሲእኻ ብላዕ ኢሉ። ዘፈንፍን ምግቢ፣ ርኹስ ምግቢ በሊዐ ኣይፈልጥን እየ። ምኽንያቱ ተዋሃቦም ሕጊ ነይርዎም እዩ። መጉስዑ ዘይመልስ፣ ሸኾንኡ ዘይተሰንጠቐ ክበልዑ ከም ዘይብሎም ተነጊርዎም እዩ። ርኹስን ዘፈንፍንን ከይበልዑ ከም ተነጊርዎም እዩ። ንሱ ግን ምሳሌ ናይ ኣህዛብ እዩ ነይሩ። ካልኣይ ግዜ ምስ ነገሮም፣ ብድሕሪኡ ግን ከምዚ ድብል ድምጺ መጺኡ፣ "እግዚኣብሔር ዝቐደሶ ሰብ ኣየርክሶ።" እቲ ፔረድ ተወዲኡ እዩ። እቲ ምካድ ግዜ ኣኺሉ እዩ። እቲ ዘለኣለማዊ ናይ መደብ ናይ እግዚኣብሔር እንታይ ኮይኑ ተራእዩና ናብ መፈጸምታ መጺኡ እዩ። ከምኡ ኣይኮነን ነይሩ ናይ እግዚኣብሔር መደብ። ኢሉ ተዛሪቡ። ከምኡ ኢሉ ተዛሪብዎ ክነሱ እኳ ተረዲእኹምኒ ኣለኹም። ኣብ ደገ ሰባት ይጽበዩኻ ኣለዉ ኢልዎ እቲ መንፈስ እዩ ዝብለና። ከይተወላወልካ ምስኦም ክትከይድ ኣለካ ኢሉ ምስ ተዛረቦ ተሲኡ ምሳታቶም ምስ ከደ፣ ዳሕራይ ዝገርመኒ ነገራት ሓንቲ ነገር ኣላ። ኣብታ ጽሕፍቲ 10ይ ምዕራፍ ተዳልዮም ወንጌል እናሰበኸሎም ከሎ መንፈስ ቅዱስ ምስ ተመልኡ እዛ ጽሕፍቲ እዚኣ ኣህዛብ ከኣ ልክዕ ከማታትና ከመይ ኮይኖም ተደላዲሎም ማለት። ክሳዕ ሽዑ ግን ከምኡ ኣይርድኦን እዩ ነይሩ ማለት። ስለዚ እዩ እምበኣር ከምዚ ሕጂ ብመንፈስ ቅዱስ ገይሩ ንሃዋርያትን ንነቢያትን ዝተገልጸሎም ንኻልኦት ወለዶ ኣዳም ግን ኣይተገልጸሎም። ኣህዛብ ካብ መጀመርታ ኣትሒዞም ተስፋ ኣምላኽ ነይርዎም። ኣህዛብ ካብ መጀመርታ ኣትሒዞም ኣብ ሓደ ዲስፐንሴሽን ኣብቲ ምቃድ ግዜ እቲ መጺኻ ክትዛረብ ከለኻ ተስፋ ኣይነበሮምን። እታ ተስፋ ኣይነበሮምን። ካብ ሕብረት እስራኤል ፍሉያት ትብል ሓሳባት ኣብታ ዲስፐንሴሽን እቲኣ መጺኻ ኣብኣ ኣትኪልካ ክትዛረብ ከለኻ እዩ እምበር፣ ካብዛ ዲስፐንሴሽን እዚኣ ወጺኻ ናብዚ ክትዛረብ ከለኻ ተስፋ ነይርዎም። ዝተረዳእና? ዘለኣለማዊ ምኽሪ ናይ እግዚኣብሔር ንኣህዛብ ይኩን ዝገበረ እዩ። ስለዚ ሶም ስለ ዝወደቑ ኣይኮነን። ኖ። ምውዳቖም ኣይኮነን ምድሓን ምኽንያት ኮይኑ። ኖ። እቲ ጽሑፍ ድዩ ተጋግዩ ድየ ድብል ዘለኹ? ኣይወጻን። እንታይ ደኣ እየ ድብል ዘለኹ መሲልኩም? ኩሉ ግዜ ኣፈታትሓ ናይ መጽሓፍ ቅዱስ ቃል ብቓሉ ነቲ ድብል ዘሎ ሓሳባት ዘይኮንና ክንወስድ ዘሎና፣ ምስቲ ሓፈሻዊ ትሕዝቶ ናይ መጽሓፍ ቅዱስ ኣነጻጺርና ክንሪኦ እንተ ደኣ ክኢልና፣ ትርጉሙ ካልእ ምዃኑ ይረኣየና ማለት እዩ። ኩሉ ግዜ ኸኣ ንዛረባ ሓንቲ ነገራት ኣላ። እቲ ዝዓበየ ፒክቸር ኩሉ ግዜ ቀዋሚ እዩ። ንሱ ፈጺሙ ኣይትንከፍን። እቶም ንኣሽቱ ናይ ምርዳእ ፓዝላት ንሳቶም ተረዲኦምኒ ኣለኹም ኢኻ ምስቲ ዓቢ ፒክቸር ከተተዓርቖም ዘለካ እምበር፣ እቲ ዓቢ ፒክቸር ምስቶም ንኣሽቱ ምርዳእካ ኣይኮንካን ከተተዓርቖ ዘለካ። እቲ ንኣሽቱ ንኣሽቱ ዝመስል ሓሳባት ግን ምስቲ ዓቢ ፒክቸር ከተተዓርቖ ከለኻ ትኽክል ኣብቲ ቦትኡ ይመጻልካ እሞ፣ እቲ ትኽክል ዝኾነ ስእሊ ናይታ ፒክቸር ድማ ትረኽቦ። ምኽንያቱ እቶም ፓዝላት ኣብ ትኽክል ቦትኦም እንታይ ኮይኖም ስለ ዘለዉ፣ ኣትዮም ስለ ዘለዉ። ዝተረድኣ ንሱ። ስለዚ ከምኡ ኣይኮነን ትርጉሙ ማለት እዩ። ኣበሃህላ እዩ ማለት እዩ። ኣበሃህላ፣ ኣገላልጻ። ኣብ መጽሓፍ ቅዱስና ሓደ ግዜ ኢየሱስ ክርስቶስ ብዙሓት ሰባት እናሰዓብዎ ከለዉ፣ ካብቶም ዝስዕብዎ ዝነበሩ ብዙሓት ገለ እቶም ገሊላውያን እዮም። ብፍላይ ካብቲ ናይ መጀመርታ ተላዒልናዮ ማለት እዩ። እቶም ገሊላውያን እዮም ዝስዕብዎ ነይሮም። ሓቀይ? ቀያፋ ክዛረብ ከሎ ከምዚ ኢሉ ኣሎ። ትርእይዎ ከም ዘላ እንታይ እያ ተጻሒፋ ዘላ እታ ጽሑፍ? ትርእይዎ ኣለኹም ብዘላ ዓለም እንታይ ትገብሩ ኣላ እዩ? ትስዕቡ ኣላ። ዋላ ኣብ እንግሊሽ ከም ዘላ እንታይ እያ? The whole world እያ። ከም ዘለዎ ብምሉኦም ዓለም ብምልእታ። ከም ዘላታ ቃል ብቓላ እንድሕር ወሲድናያ እንታይ እያ ተስምዕ ሕጂ? እ? ዓለም ብምሉኡ እዩ ዝስዕቦ ዘሎ። ግን ኣብ ባህሪ ከምኡ እዩ። ዋላ እስራኤላውያን ብምሉኦም እውን ከማን ኣይኮኑን። ካብቶም ውሑዳት ገለ ገሊላውያን ጥራይ እዮም ከማን ዝስዕብዎ። ስለዚ እቲ ውድቀቶም ኣይኮነን፣ ወይ ድማ ምኽንያት ንሳቶም ስለ ዝወደቑ ኣይኮናን ናይ ካምቢ ዕድል ረኺብና፣ ወይ ድማ ናይ ምቅያር ቦታ ዕድል ረኺብና ተቐይርና። ዘለኣለማዊ ምኽሪ ናይ እግዚኣብሔር ስለ ዝነበረ እዩ። ፍቕዲ 15። ተመሳሰልቲ ስለ ዝኾና እተን ሕቶ፣ እተን ሓሳባት ኣብኣ ክትረኽብዎ ትኽእሉ ተደጋገምቲ እየን። ከምኡ ዘስምዓ ማለት እዩ። ፍቕዲ 15። ከምዚ ትብል ኣላ፣ እቲ ምድርባዮም ንዓለም ዕርቂ ካብ ኮነላ፣ ምቕባሎም ደኣ ዘይንህይወት ካብ ምዉታት እንታይ ካልእ ክኸውን ኢሉ? ሓቀይ? እንታይ እዮም? እቲ ምድርባዮምሲ ንዓለም እንታይ ካብ ኮነላ? ዕርቂ ካብ ኮነላ። ስለዚ እንታይ እያ ተስምዕ እዚኣ? ከም ዘላታ ነቲኣ ክንትርጉማ ከለና፣ ንሳቶም እንተዘይድርበዩ ነይሮምሲ፣ ዓለም ዕርቂ ኣይምረኸበትን ነይራ። ስለዚ ናትና ዕድልሲ ምስ ናታቶም ዝተተሓሓዘ እዩ። ንሳቶም ስለ ዝወደቑ፣ ንሳቶም ስለ ዝኣበይዎ፣ ሓንቲ ጽሕፍቲ ኣላ። ብዙሕ ግዜ ክንትርጉማ ከለና ከም ዝተስማዕና ማለት እዩ። ናብቶም ናቱ መጸ፣ እቶም ናቱ ኣይተቐበልዎን። ነቶም ዝተቐበልዎ ዘበሉ ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ትብል ኣላ። ምሽ ሓቀይ? እዚኣ ሕጂ ሓደ ሓደ ግዜ ከመይ ኮይና ትስማዓና ስላትኩም። ናብቶም ናቱ መጺኡ ንሳቶም ስለ ዘይተቐበልዎ ንዓና ግን ናይ ምድሓን ዕድል ተዋሂቡና። ብመሰረቱ እታ ፔሪየድ እዚኣ፣ እታ ዲስፔንሴሽን እዚኣ ተራሪእናያ ኣብ ናይ ብሉይ ኪዳን እዚኣ እንታይ ኣምሲላትኩም? ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ግን ነቶም ዝተቐበልዎ ግና እንታይ ሂብዎም? ንናይ ዘለኣለም ህይወት ወይ ድማ ውሉድ ክኾኑ ዕድል ሂብዎም ወይ ድማ ኣክሰስ ተዋሂብዎም እያ እታ ጽሕፍቲ፣ እታ ትርጉም። እምበር እቲኦም ስለ ዘይተቐበሉ ሲ ነቲኣቶም ንምድሓን ምኽንያት ኮይኖም። ሓደ ግዜ ሃዋርያ ጴጥሮስ ከምኡ ገይሩሎም፣ ጳውሎስ ከምኡ ገይሩሎም። ሓደ ንስኻትኩም ንምድሓን እንታይ ስለ ዘይኮንኩም እንታይ ኢና ነጊፍና ንኸይድ ኣለና ኢልዎም፣ ናብ ኣህዛብ ንኸይድ ኣለና። ሕጂ ንሳቶም ስለ ዘይተቐበልዎ ናብ ኣህዛብ ከይድና፣ ናብ ኣህዛብ ዘለኣለማዊ ምኽሪ እዩ ነይሩ። ናብ ኣህዛብ ወንጌል ሲ ዘለኣለማዊ ምኽሪ እዩ ነይሩ። ኣይነበረን? እስከ ኩላትና ንበል። ነይሩ። ናብ ኣህዛብ ወንጌል እስኪ ንበል። ናብ ኣህዛብ ወንጌል። ዘለኣለማዊ ምኽሪ ናይ እግዚኣብሔር እዩ ነይሩ። ካብ መጀመርታ ኣትሒዘስ ኣብ ኣዒንቲ እግዚኣብሔር ሲ እንታይ ኮይነ ተሓሲበ? ነጊረኩም እየ ሓቀይ። እዚ ነገራት እዚ ክንሓስብ ከለና እንታይ ኢሉ ሓጉሻ? ብቁልቁል ኣፍካ ተደፊእኻ ንኣምላኽ ተምለኽካዮ ከማንሲ የምሕረልካ። ምኽንያቱ ኣብ ገለ ፔረድ ተነጽሎ ዝነበረና ናይ ተነጽሎ ስምዒት እንፈልጥ ሰባት ስለ ዝኾንና። ተነጽሎ ከዓ ባዕሉ ክንደይ ከቢድ ከም ዝኾነ ከዓ ይርዳእ። ስለዚ እሱ ይኮነን ማለት እዩ። ከምኡ ዝኣመሰላ ገለገለ ጽሑፋት ኣለዋ። ኦኬ፣ ስለዚ እንታይ ደኣ እዮም ኮይኖም እንተ ኢልና መጽሓፍ ቅዱስ ብንጹር ተዛሪቡና። እንታይ ስለ ዝኾኑ እዮም እንተ ኢልና እቲ ፔረድ ብርግጽ መንፈስ ምግዕዛዝ በጺሕዎም ዘሎ እንታይ ማለት እዩ እንተ ኢልና እዚኣ ኣብኡ ተዛሪቡ ስለ ዘሎ። እታ ፔረድ እንታይ እንተ ኢልና ንሳቶም ብህዝቢ ደረጃ ኢና ንሕና ህዝቢ ኣምላኽ ኢሎም ዝሓስቡ ስለ ዝነበሩ፣ እቲ ናይ ኣምላኽ ኣሰራርሓ ከዓኒ ንሰብ እምበረይ ንሓደ ዝተፈልየ ህዝቢ ስለ ዘይኮነ፣ ከምኡ ስለ ዘይኮነ ንሓደ ዝተፈልየ ህዝቢ ከ ነይሩ ድዩ? እወ ነይሩ። ኣበይ? ኣብ ካልእ ዲስፐንሴሽን፣ ኣብ ካልእ ምቃል ግዜ ካብ ህዝቢ ናብ ህዝቢ ዝተፈልየ ንገለ ህዝቢ ጥራሕ ዘማእኸለ ምድሓን ነይሩ እዩ። ኣብዚ ምቃል ግዜ እዚ መጺና ክንዛረብ ከለና፣ የስ፣ ራይት። ነዚ ምቃል ግዜ እዚ ግን ሒዞሞ ከም ዘለዎ፣ ካልእ ምቃል ግዜ ተቐይሩ ክነሱ ሲ ከም ዘለዎ ሒዞሞ ክኾኑ ከለዉ ግን እንታይ ኮይኖም ተራእዩና? ሸተት ኢሎም ተዓንቂፎም። ስለዚ ንዕኦም እንታይ ኮይንዎም ኢሉ? ከውሒ መንሳተቲ ኮይንዎም። ዋይ? ምኽንያቱ ብህዝቢ ደረጃ ኢና ንሕና ህዝቢ ኣምላኽ ኢሎም። ካብ መጀመርታ ኣትሒዝና ብግዝረት ደቂ ኣብርሃም ስለ ዝኾንና ኢና ንሕና ህዝቢ ኢሎም። ኣብ ሳልሳይ ምዕራፍ ሓደ ግዜ የሱስ ክርስቶስ ከምዚ ኢሉ ተዛሪቡ፣ ወንጌል ማቴዎስ ሪኢኹም ኣለኹም። ንሕና እንታይ ኢልዎም ከምዚ ኢሉ ክዛረብ ከሎ፣ ኣቦ ኣብርሃም ኣቦ ኣለና ከም ትብሉ ኣይምሰልኩም ኢሉ። ያ ፕሊዝ ተረድኡ። ኣብርሃም ኣቦ ኣሎና ከም ትብሉ ኣይምሰልኩም። ድሮ እኳ እንታይ ኮይኑ ኣሎ ኢሉ? ሳልሳይ ምዕራፍ እሞ ንርኣያ። ወንጌል ማቴዎስ ሳልሳይ ምዕራፍ ተለይ ተጋግየ። ማቴዎስ ሳልሳይ ምዕራፍ፣ ምኽንያቱ እቲ ዲስፐንሴሽን ይቕየር እንዲ ዘሎ፣ እቲ ምቃል ግዜ ይቕየር እንዲ ዘሎ። ሕጂ ከምኡ ኢሎም ንሕና ደቂ ኣብርሃም ኢና ኢሎም ከም ዘለዉ ዝቕጽሉ እዩ ዝመስሎም ዘሎ ማለት እዩ። ኣት ዘ ኔሽን እዮም ምድሓን ዝደልዩ ዘለዉ። ኣት ዘ ኔሽን ከም ዘለዎ ንሕና ኢና ቀዳሞት ኢሎም እዮም ምቕጻል ዝደልዩ ዘለዉ። የሱስ ክርስቶስ ካብ ምዉታት ምስ ተንስአ ግን ኣካይዳ፣ ኣሰራርሓ፣ እግዚኣብሔር ኣቐዲሙ ዝተዛረበሉ ነገራት ንሱ መታን ክፍጸም ግን ነገራት ተቐይሩ። እዚ ነዚ ነገራት እዚ ይዛረብ ዘሎ ማለት እዩ። ከምዚ ኢሉ ካብ ፍቕዲ 9፣ ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ሽዑ እንታይ ኢልዎ መሲልኩም? ካብ ሕጂ እኳ ማዕጸ ኣብቲ ጉንዲ እንታይ ኮይኑ ኣሎ? ተነቢሩ ኣሎ። ማዕጸ ይርዳእና እዩ፣ ሻቂ ምሳር ማለት እዩ። ምሳር ማለት እዩ፣ ሓቀይ? ዘይተጋግየ? ተጋግየ ዶ ዋላ? ኣርሙኒ፣ ምናምን። ሃገር ሰላም እዩ፣ ምሽ? ማዕጸ ማለት ምሳር ማለት። ምሳር ማለት ከ እንታይ ማለት እዩ? ክትርጉመልኩም? ንእሽተይ ፋስ ማለት እዩ። ንእሽተይ ፋስ። እንታይ ማለት እዩ መሲላችሁ? ድሮ እኳ ማዕጸ ኣብቲ ጉንዲ እንታይ ኮይኑ ኣሎ ኢልዎም? ድሮ ማለት እንታይ ማለት እዩ? ሕጂ እኳ ድሮ ተነቢሩ ኣሎ። ስርሑ ይጅምር ኣሎ። እንታይ ክገብር እዩ? ዲስፐንሴሽን ይቕየር ስለ ዘሎ፣ ብዙሓት ክትቁረጹ ኢሉ። ብዙሓት ክቁረጹ እዮም። ምኽንያቱ እቲ መንገዲ እንታይ ስለ ዝገበሩ? ስለ ዝተጋገዩ። የሱስ ክርስቶስ ከምቲ ክመጽእ ዘለዎ መሲሕ ንሱ እንታይ ስለ ዘይገበርዎ? ስለ ዘይተቐበሉ። ንዕኡ ስለ ዘይኣመንዎ፣ ነቲ ዝፍጸም ዘሎ ፍጻመ ብየሱስ ክርስቶስ ንዕኡ ክቕበልዎ ኣይክእሉን እዮም። ስለዚ የሱስ ክርስቶስ ንዕኦም እንታይ ኮይንዎም እንተ ኢልና፣ ከውሒ መንሳፈቲ ኮይንዎም። ንሳቶም ብህዝቢ ደረጃ ይሓስቡ ስለ ዝነበሩ፣ በዚ ነገራት እዚ ብትኽክል እንታይ ኣለዎም እንተ ኢልና፣ መንፈስ ምግዕዛዝ በጺሕዎም ኣሎ። ብትኽክል ኣይተረድኦምን ኣሎ። ግን ብርግጽ ከኣ እግዚኣብሔር እንታይ ክገብሮም እዩ? ሓደ ግዜ ከምቲ ዝጽበይዎ ብህዝቢ ደረጃ ግን እንታይ ክገብሮም እዩ? ከድሕኖም። ንዓ እዩ ክዛረብ ደልዩ ሃዋርያ ጳውሎስ ነዚ ኩሉ ምጉት ዘምጽኦ። እታ ኪ ፖይንት፣ እታ ቀንዲ ኣገዳሲት ነገር ክዛረብ ከሎ ሃዋርያ ጳውሎስ ግን እንታይ ኢሉ ሽዑ ተዛሪብዋ ኣሎ መሲላትኩም? ንሳቶም ስለ ዘይኣመኑ እንታይ ኮኑ እዩ? ተቖርጹ። ንስኻ ግን ሳላ ዝኣመንካ እንታይ ጌርካ ኣለኻ ኢሉ? ተተኺልካ። ስለዚ ናይ እምነት ጉዳይ እምበር ናይ ካልእ ነገራት ኣይኮነን። ዝተቖርጹ ስለምንታይ እዮም? ስለ ዘይኣመኑ። ሮሜ ምዕራፍ 11 እስኪ። ሃገር ሰላም። ሮሜ ምዕራፍ 11። እታ ጽሕፍቲ ራእይ ከምዚ ካምፕያ ዘይኮነሲ ግደ ከም ዘለዎም ናይ ምእማንን ዘይምእማንን ጉዳይ ምዃኑ ከረድእ ከሎ ከምዚ ኢሉ ተዛሪቡ። ምዕራፍ 11 ፍቕዲ 19 ከምዚ ኢሉ ተዛሪቡ። ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨንፈር እተሰብሩ ትብል ትኸውን። ግን ከምኡ ኣይኮነን። መታን ንሕና ክንትከል፣ ንሳቶም ከይተሰብሩ ንሕና ክንትከል ስለ ዘይንኽእል፣ ንሳቶም ናይ ግድን ክስበሩ ኣለዎም ኣይኮነን እቲ መስርሕ። ግን ንስኻ ክትሓስብ ከለኻሲ፣ ኣነ መታን ክትከል እየ ንሳቶም ዝተሰብሩ ትብል ትኸውን። ግን ከምኡ ኣይኮነን ኢሉ ኣሎ። ጽቡቕ፣ ንሳቶም ሰኣን ምእማኖም እንታይ ኮኑ ኢሉ? ተሰብሩ። እንታይ ስለ ዝኾኑ? ሰኣን ምእማኖም። በቃ ስለ ዘይኣመኑ እዮም ተሰይሮም። እዚኣ ተረድኡኒ እሞ ኣባይ እሽትያ እዚኣ ተረድኡኒ። ጸኒሑ። ብዛዕባ እምነት ክምህር ከለኹ፣ ቅድሚ ጸጋ ዝነበርኩም ሰባት ትዝክርዎ ኢኹም። ንምፍልላይ ወይ ድማ ብደረጃታት ንምብቃል ዘይኮነ እምነትሲ፣ ኣብ መጽሓፍ ቅዱስ ብሓፈሻ ተገሊጹ ዘሎ እምነት ግን፣ እምነት ኣብ ሰለስተ ደረጃ ከፊልና ተማሂርና ነይርና። ትዝክርዎ ኢኹም። ቀዳማይ ደረጃ እምነት፣ ካልኣይ ደረጃ እምነት፣ ሳልሳይ ደረጃ እምነት ኢለ ምሂረኩም ነይረ። ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ እምነት ኢለ ምምቕቓለይ፣ እቲ ሓደ ናይቲ ሓደ ዕቤቱ ንምርኣይ ወይ ድማ ዝተመቓቐለ እምነት ምዃኑ ከርኢ ስለ ዝደለኹ፣ ከምኡ እውን ስለ ዝኾነ ኣይኮንኩን ኢለኩም። ኦኬ? እንታይ ደኣ እንተ ደኣ ኢልና፣ ሓፈሻዊ መጽሓፍ ቅዱስና ክንሪኦ ከለና፣ ብዛዕባ እምነት ሰለስተ ዓይነት ደረጃ እምነት ኣሎ። እሱ ኸኣ እንታይ እንተ ደኣ ኢልና፣ ኣብ ቀዳማይ፣ ኣብ ብሉይ ኪዳን፣ እስራኤላውያን ዝኣምንዎ ዝነበሩ እምነት። ምኽንያቱ ኣመንቲ ዝበሃሉ ኣብ ምድሪ እስራኤላውያን ጥራይ እዮም ነይሮም። ዋይ እንተ ደኣ ኢልና፣ መጽሓፍ ቅዱስ ብዛዕባ እምነት ክዛረብ ከሎ፣ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ ስለ ዝኾነ፣ ንሳቶም ጥራይ እዮም ነቲ ዘይረአ ኣምላኽ ዝኣምኑ ነይሮም። ስለዚ ኣብ ቀዳማይ ደረጃ እምነት ኣመንቲ ዝበሃሉ መን እዮም ነይሮም እንተ ደኣ ኢልና፣ እስራኤላውያን ጥራይ እዮም። ኣብ ካልኣይ ምቃል ግዜ ወይ ድማ ኣብ ካልኣይ ደረጃ እምነት ክንመጽእ እንከለና ግን፣ እታ ካልኣይቲ እምነት እንታይ እያ እንተ ደኣ ኢልና፣ ንየሱስ ክርስቶስ እቲ ክመጽእ ዘለዎ መሲህ ንሱ ምዃኑ ምእማን እዩ። እስራኤላውያን ሕጂ ኣብዚኣ እዮም ሚስ ገይሮም። እቶም እስራኤላውያን ኮይኖም ኣመንቲ ዝነበሩ ወይ ድማ እስራኤላውያን ኮይኖም ሲ ናብ የሱስ ክርስቶስ ግን ናብ እምነት ዝመጹ ነዞም ሰባት እዚኦም ኣብ ሮሜ ሳልሳይ ምዕራፍ ክዛረበሎም ከሎ እንታይ ኢሎም መሲልኩም? ንገለ እንታይ ኢሎም? ካብ እምነት ናብ እምነት ኢሉ። ሓቀይ? ንዓና ክዛረበና ከሎ ግን ብእምነት ኢና እንታይ ዝገበርና እዩ? ዝደሓና። ንሳቶም ካብ እምነት ናብ እምነት እዮም ኣብኡ ከለዉ ሙቭ ገይሮም ማለት። ሮሜ ሳልሳይ ምዕራፍ ንኺድ ክነግር። ሳልሳይ ምዕራፍ ፍቕዲ 27፣ ብሽም የሱስ ክርስቶስ ከምዚ፣ ምሕባን ደኣ ኣበይ ኣሎ ተሪፉ? በየናይ ሕጊ? ብግብሪ ሕጊ ዶ ኣይኮነን? ብሕጊ እምነት ደኣ እዩ ምስ በለ፣ ስለዚ ኸኣ ሰብ ብግብሪ ሕጊ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና እዩ። ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ? ኣምላኽ ኣህዛብስ ኣይኮነን ድዩ ኢሉ። ሽዑ ራእዩ ንግዙር ካብ ምንታይ እዩ? ካብ እምነት እስከ ንበል። ንዘይግዙር ከ? ብእምነት ዘጽድቕ። ንግዙር ካብ ምንታይ? ንዓና ግን ብእምነት። ንሕና ብእምነት ኢና ጸዲቕና። ንሳቶም ንየሱስ ክርስቶስ ምስ ተቐበልዎ ግን ካብ እምነት ናብ እምነት እዮም እንታይ ኮይኖም? ሰጊሮም። ምኽንያቱ ኣብ ቀዳማይ ደረጃ እምነት ኣመንቲ እዮም ነይሮም። ንሕና ኣህዛብ ግን ነምልኾ ዝነበርና ጣኦታት፣ ግኡዛዊ ነገር ስለ ነምልኽ ዝነበርና፣ ንሕና ኣመንቲ ነበርና። ምኽንያቱ እምነት ብደፊኒሽን ናይ እምነት ወይ ድማ ብመግለጺ ናይ እምነት፣ እምነት ናይቲ ዘይረአ ነገር ምርዳእ ስለ ተረዳዲና። ስለዚ ኣብ ካልኣይ ደረጃ እምነት የሱስ ክርስቶስ ምስ መጸ ከም መሲሕ ስለ ዘይተቐበልዎ እንታይ ኮይኖም ተራእዩና? ሸተት። እታ ሳምራዊት ሰበይቲ ሪኢኹማ? ምስ ኣመነት፣ ነቶም ሰባት ከኣ መጺኣ ምስ ነገረቶም፣ እንታይ ኢሎማ? ኣይ ብዘረባኽን ኢና እንታይ ንገብር ዘለና? ንኣምን ዘለና። ርኢና ኢና እንታይ ጌርና ኢሎም? ኣሚንና። ሓቀይ? ጴጥሮስ ክዛረቦ ከሎ፣ "ንስኻትኩም ከ ክትከዱ ዶ ትደልዩ ኢኹም?" ምስ በሎ፣ ጴጥሮስ እንታይ ኢልዎ? "ንስኻ ክርስቶስ ወዲ ህያው ኣምላኽ ምዃንካ እንታይ ንገብር ኣለና?" ኢሉ። ንኣምን ኣለና። ትራስት። እዚኣ እያ ሽዑ ናብታ ሳልሰይቲ ደረጃ እምነት። ናበየናይ? ናብቲ የሱስ ክርስቶስ ኣብ መስቀል ተሰቒሉ ዝገብሮ ዘበለ ተግባር ወይ ድማ ነቲ ካብ ኩሉ ነገራት ደሊቨር ዝገብረና፣ ካብ ሓጢኣት፣ ዕርቂ፣ ገለ ካልኦት ዝበሃሉ ነገራት ዘብጽሓና፣ እዚኣ ካልኣይቲ ደረጃ እምነት እያ። ንሕና መጀመርታ ነቲ መንገዲ ኢና ፈሊጥናዮ። ነቲ መንገዲ ምስ ፈለጥናዮ፣ እቲ ሓቂ በሪሁ። እቲ ሓቂ ምስ በርሃልና፣ ህይወት ረኺብና። ምኽንያቱ ህይወት እንታይ እንተ ደኣ ኢልና፣ መንገዲ ፕላስ ሓቂ። የሱስ ክርስቶስ፣ "ኣነ መንገድን ሓቅን ህይወትን።" ኣብታ መንገዲ ሸተት ዝበሉ ስለ ዝበሉ ግን ነቲ ሓቂ እንታይ ኣይገበርዋን? ኣይፈለጥዋን። ነቶም ብስሙ ዝኣመኑ ኣይሁድ እንታይ ኢልዎም? እቶም ኣብ ሻምናይ ምዕራፍ ዮሃንስ፣ ነቶም ብኡ ዝኣመኑ ኣይሁድ ድማ ኢልዎም፣ "ኣብ ቃለይ እንተ ጸናዕኩም ደቀ መዛሙርተይ ክትኮኑ ኢኹም" ኢልዎም። ግን ካልእ መስርሕ ከኣ ይጽበየኩም ኣሎ ኢሉ። ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ከኣ ሓራ ከተውጽኣኩም። ኣብ ሳልሳይ ደረጃ እምነት ነቲ መንገዲ ምስ ፈለጥካዮ፣ ንዕኡ ምስ ሓዝካዮ ኢኻ ናብዚ ነገራት ትሓልፍ ማለት እዩ። ኣብዚኦም ፌል ገይሮም። እንታይ ስለ ዘይገበሩ? ስለ ዘይኣመኑ። ስለዚ ሃዋርያ ጳውሎስ እንታይ ይብል ዘሎ? ካምቢያ ስለ ዝኾነ ወይ ድማ ምቅያር ናይ ቦታ ስለ ዝኾነ፣ ናትና ተርም ስለ ዝኾነ ዘይኮነሲ፣ ንሳቶም ስለ ዘይኣመኑ እንታይ ገበሩ እዩ? ተቖርጹ። ምኽንያቱ ክዛረቦም እንከሎ፣ "ኣብርሃም ኣቦ ኣሎና ከም ትብሉ ኣይምሰልኩም። ሕጂ ዲስፐንሴሽን ይቕየር ኣሎ፣ ምቃል ግዜ ይቕየር ኣሎ፣ ካልእ ኣሰራርሓ ይመጽእ ኣሎ። እታ ኣቐዲሙ ዝተዘርቦ ነገራት ንዕኡ እንተ ደኣ በሪሁልኩሞ፣ ንዕኡ እንተ ደኣ ተቐቢልኩሞ፣ ካብ እምነት ናብ እምነት ክትኮኑ ኢኹም። እንተ ደኣ ዘይኮነ ግን ንዓኹም ከውሒ መንሳተቲ እዩ።" ስለዚ እምበኣር ካምቢያ ስለ ዝኾነ ኣይኮነን ኢና። ምቅያር ናይ ቦታ ስለ ዝኾነ ኣይኮነን። ተርን ስለ ዝኾነ ኣይኮነን። እንታይ ደኣ? እዚኣ ክንሕዛ ኩላትና ጨቢጥና ክንወጽእ። ንሕናስ ክንብል ዝደሓና ዘለኣለማዊ ምኽሪ ናይ እግዚኣብሔር ስለ ዝነበረ እዩ። ብምቅያር ቦታ ኣይኮናን ድሒንና ማለት እዩ። ነገር ሰላም። እግዚኣብሔር ይመስገን። ንእሽተይ ሓንቲ ሓሳባት ተዛሪበ ክውድእ እየ። ቀንዲ መልእኽቲ ናይዚ ጽሑፍ እዚ እንታይ እዩ? ገለ ገለ እቶም ኣብኡ ዘለዉ ስግር ስግር ዝበልኩም ሓሳባት ኣለዉ፣ ክበርሁ ዘለዎም ኢለ ዝጸሓፍክዎም ዝነበርኩ፣ ግን ግዜ ስለ ዘይብልና ግን ተመሳሰልቲ እዮም፣ ከምኡ እዮም። ንዕኦም ምስቲ ቃል ብቃሉ ተርጒምካ ዘይኮነሲ፣ ምስቲ ዘለኣለማዊ ምኽሪ ናይ እግዚኣብሔር እንተ ደኣ ተዓሪቕካዮም፣ እቶም ቃላት ከምኡ ይኮኑ ይመስሉ ንማለት እዩ። ቀንዲ መልእኽቲ ሃዋርያ ጳውሎስ ኣብዚ ምዕራፍ እዚ እንታይ እዩ እንተ ደኣ ኢልና እምበኣር፣ እዚ እዩ። ኣምላኽ እሙን ምዃኑ። ሃዋርያ ጳውሎስ ዝምጉተላ ዘሎ መጎተ እንታይ እዩ እንተ ደኣ ኢልና፣ ኣምላኽ ሕጂ እውን ነየናይ እዩ እሙን እንተ ደኣ ኢልና፣ ነቲ ዝተዛረቦ ቃል እንታይ ይገብርኒ እንተ ደኣ ኢልና፣ ኣይጠዓስን። ነቲ ንህዝቡ ዝኣተዎ ተስፋ እግዚኣብሔር እንታይ ይገብረሉን እዩ? ኣይጠዓሰን። እግዚኣብሔር እንተ ደኣ ተዛሪቡ፣ ተዛሪቡ እዩ። እግዚኣብሔር ንዝበሎ ነገራት እግዚኣብሔር እንታይ ይገብረሉን እዩ? ኣይጠዓሰን። እሙን እዩ። ሓደ ነገራት እንዶ ክነግረኩም። የሱስ ክርስቶስ ኣብ መስቀል ምሟቱ ወዲኤ፣ ፕሊስ ተዓገሱ፣ ወዲኤ። የሱስ ክርስቶስ ኣብ መስቀል ምሟቱ እቲ ዝዓበየ ዘርእየና ናይ እግዚኣብሔር ባህሪ እንታይ እዩ እንተ ኢልና፣ ናይ እግዚኣብሔር እሙንነት፣ ናይ እግዚኣብሔር ጽድቂ፣ እግዚኣብሔር ዝተዛረቦ ነገራት ዘይጠልም ምዃኑ እዩ። ምኽንያቱ ሓንቲ ነገር ክነግረኩም፣ ሓንቲ ነገር ክነግረኩም። ኣብ ዘበን ኖህ፣ ኣብ ዘበን ኖህ ሲ እግዚኣብሔር ንኖህ ጥራሕ ብደይ ምፍጣሩ ንኻልኦት ሰባት ብምፍጣሩ ተጣዒሱ። መጽሓፍ ቅዱስ እንታይ እዩ? ሰብ ብምፍጣር። ሓቂ ድየ? ከማን ዝብታ ጽሕፍቲ ምሽ? ስለዚ እግዚኣብሔር ሰብ ብምፍጣሩ እንተ ደኣ ተጣዒሱ፣ እግዚኣብሔር ክገብሮ ዘለዎ፣ ክወስዶ ዘለዎ ስጉምቲ እንታይ እዩ ኢልኩም ትሓስቡ? ንሰብ ብምሉኡ ብኣልማማ እንታይ ክገብሮ ኣለዎ? ከጥፍኦ። ብኣልማማ ንሰብ ኣጥፊኡ፣ ዳሕራይ ሽዕኡ ሓድሽ ሰብ ድዩ ክፈጥር ወይስ ንሰብ ዝመስል ካልእ ፍጥረት ድዩ ክፈጥር? ንዕኡ ይምልከት። እግዚኣብሔር ከኣሊ እዩ። ኣሜን። እግዚኣብሔር እንታይ እዩ? ከኣሊ እዩ። እግዚኣብሔር ልኡላዊ ኣምላኽ እዩ። ድሌቱ ክገብር ይኽእል እዩ። ግን ኣብ ዘፍጥረት 3:15 ምምጻእ ናይ የሱስ ክርስቶስ ተዛሪቡ ስለ ዘሎ፣ ነዚ ተስፋ እዚ ግን ኣበየቱ? ንሰብ ብምሉእ ድሕሪ ኣጥፊኡ። ኣበየቱ? ኣበየቱ ወይ ትሓስቡ? That's why የሱስ ክርስቶስ ኣብ ሮሜ ሳልሳይ ምዕራፍ ክዛረብ ከሎ እንታይ ኢሉ እዩ? ጽድቁ መታን እንታይ ክገብር ኢሉ? ከርኢ። የሱስ ክርስቶስ ንምድሓና ኢሉ ሰብ ክኸውን ከምጾ ከሎሲ፣ ጥራሕ ንምድሓና ዘይኮነሲ፣ ኣምላኽ ካብቲ ሓደ ሪቪል ዝገበሮ ወይ ድማ ዝገለጾ ነገራትሲ እግዚኣብሔር እሙን ምዃኑ። ጽድቁ መታን ከርኢ፣ ጻድቕ ትብል ፌይዝፉል ማለት፣ እሙን ማለት። ሳልሳይ ምዕራፍ ንርኣይ። ፍቕዲ 25 ከምዚ ትብል እታ ጽሕፍቲ። ንእኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ እንታይ ስለ ዝገበሮ? ስለ ዝሓደጎ። ኣምላኽ ጽድቁ ምእንቲ እንታይ ክገብር ኢሉ? ምእንቲ ኸርኢ። ንዕኡ መተዓረቒ ገይሩ እንታይ ገበሮ ኢሉ? እንታይ መታን ክገብር? ጽድቁ። ስለዚ እግዚኣብሔር ዝገበሮ ነገራት እንታይ እንተ ኢልና፣ ንሰብ ኣጥፊኡ፣ ንሰብ ግን ምሕረት እዩ። ስለምንታይ እንተ ኢልና፣ ዘርኢ እንተዘይሓድግ፣ ንኖህ ገዲፉ ኸዓ ዘርኢ ናይ ሰብ እንተዘይገድፍ ነይሩ፣ ኣምላኽ ጻድቕ ኣይኮነን። ኣቐዲሙ ዘፍጥረት 3:15 ዝተዛረቦ ኣምላኽ ጠሊምዎ እዩ ንበልና። ኣምላኽ ግን ዝተዛረቦ ነገራት ስለ ዘይጠልም፣ እንታይ ገይሩ እንተ ኢልና፣ ንሰብ ቀጺዑ፣ ንሰብ ግን ምሕረት እዩ። ኣሜን። ኣሜን። ንሰብ እንታይ ገይሩ? ቀጺዑ፣ ጻድቕ ስለ ዝኾነ፣ እሙን ስለ ዝኾነ ከኣ ንሰብ ከኣ ምሕረት እዩ። ኣሜን። ዕድል ሂቡ፣ እንደገና ክጫጭሕ፣ እንደገና ክጭብጭብ፣ እንደገና ሰብ ክህሉ ገይሩ። ምኽንያቱ የሱስ ክርስቶስ። ስለዚ እምበኣር ሃዋርያ ጳውሎስ ናብዚ ክዛረብ ከሎ እንታይ ኢሉ እምበኣር፣ ንሱ ንጽውዑ እንታይ ይገብረሉን ኢሉ ኣይጠዓሰሉን እዩ። ንሱ ጻድቕ እዩ። ነዚ ሕጂ ተዛሪብዎ ዘሎ ብዛዕባ እስራኤላውያን ድማ ክገብሮ እዩ ኢሉ። እታ ቀንዲ መልእኽቱ እምበኣር ጽድቂ ኣምላኽ መታን ከርኢ ስለ ዝደለየ። ሎም መዓልቲ ንሕና እንመሃሮ ነገራት እምበኣር እዚ። ሎም መዓልቲ ሓንቲ ነገራት ክሓልፍ። ብዙሕ ግዜ ዝዛረቦ ሓንቲ ጥቕሲ ኣብ ህይወተይ ከኣ ከምኡ ስለ ዝገብራ ሓንቲ ተርም ክነግረኩም። ቃል እግዚኣብሔር ብኹሉ ሸነኻት፣ ብኽትገብሮ ዘለካን ብኽትባረኸሉ ዘለካን፣ ብምሉኡ ቃል እግዚኣብሔር ከም ቃል እግዚኣብሔር እሙን ጌርካ እንተ ደኣ ዘይወሲድካዮ፣ ሓደ ተጠቃሚ ናይቲ በረኸት ከይትኸውን ትኽእል ኢኻ፣ ሓደ ከኣ ዝለዓለ በዓል ስልጣን ናይ ህይወትካ ከይትገብሮ ትኽእል። ቃል እግዚኣብሔር እሙን ምዃኑ፣ ዘይልወጥ ምዃኑ ዝኣምን ሰብ ግን ናይዘን ክልተ ነገራት ተጠቃሚ ክኸውን እዩ። ሓደ ዝለዓለ በዓል ስልጣን ናይ ህይወቱ ክገብሮ እዩ። ንቃል እግዚኣብሔር ኩሉ ግዜ ዝኾነ ውሳኔታት፣ ዝኾነ ነገራት ክገብር ከሎ ድምለሶ ዝለዓለ በዓል ስልጣን ዝገብሮ ቃል እግዚኣብሔር እንታይ እዩ? ካልኣይ ከኣ ዝተዋህበ ተስፋታት፣ ዝተወድኡ ውዱእ ነገራት ብምሉኦም ከኣ ተጠቃሚ ናይዚ በረኸት እዚ ክኸውን ከሎ፣ ክኸውን ዝኽእል ከኣ ቃል እግዚኣብሔር እሙን እዩ። ኣሜን። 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 እቲ ሃዋርያ ጳውሎስ ንጢሞቴዎስ ክዛረቦ ከሎ እንታይ ኢሉ? እሙን ቃል እዩ። ኣሜን። ሙት እንታይ ክትገብር ኢኻ? ክትትስእ ኢኻ። ዋይ? እቲ ቃል እሙን እዩ። ኣሜን። ንሱስ እዩ ድምጉተሉ ዘሎ። እግዚኣብሔር ንተስፍኡ ዝጠለሞ ዶ ይመስለኩም? እስራኤላውያን ዝሓደጎም ዶ ይመስለኩም? ኖ። እግዚኣብሔር ተዛሪቡ እዩ፣ ብዛዕባኦም ተስፋ ሂቡ እዩ፣ እግዚኣብሔር ክገብሮ እዩ እዩ ይዛረብ። መዓልቲ ፕሊስ ናብ ህይወትና ንመለስ። ኣብ ህይወትና ንውስኖም ውሳኔ፣ ኣብ ህይወትና ንነብሮም ቅዲ ኣነባብራ፣ ንህይወትና ሙሉእ ኣንፈት ከትሕዝዎ ዝኽእል ንቃል እግዚኣብሔር ከም ቃል እግዚኣብሔር ምስ ንቕበሎ። ምእንቲ እዚ ሃዋርያ ጳውሎስ ንሰብ ተሰሎንቄ ክዛረቦም ከሎ እንታይ ኢሎ? ነቲ ቃል ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ እዩ። ኣባኻትኩም እንታይ ይገብር ኣሎ ኢሉ? ህያው ኮይኑ ይዓዪ ኣሎ። እንታይ ስለ ዝተቐበልኩሞ ኢሉ? ከም ቃል ኣምላኽ እምበር ከም ቃል ሰብ ጌርኩም ስለ ዘይተቐበልኩሞ። ቃል ሰብ እንታይ ማለት እዩ እንተ ደኣ ኢልና፣ ኣምላኽ ንገዛእ ርእሱ ምስ ሰብ ከወዳድር ከሎ እንታይ እዩ ተዛሪቦ? ዝተዛረቦስ ኣይገብርን ዶ? ንዝበሎ ኸ ኣይፍጽሞን ዶ ኢሉ። እንታይ ከይገብር? ከይጠዓስ? ሰብ ኮምፕሮማይዝ ክገብር ይኽእል እዩ። ሓደ ግዜ ኣብ ገለ ተዛሪበያ ነይረ። ንዝበሎ ነገራት ኣብ ዝጥዕሞ ክገብሮ፣ ንዝበሎ ነገራት ኣብ ዘይጥዕሞ ንኸይገብሮ ሰብ ሰብ። ኣምላኽ ግን ንዝበሎ ነገራት ኣብ ዝጥዕሞ ክገብሮ፣ ንዝበሎ ነገራት ኣብ ዘይጥዕሞ ክገብሮ ኣምላኽ። ስለዚ ቃል እግዚኣብሔር እንታይ እንተ ደኣ ኢልና እሙን እዩ። ኣሜን። ንቃል እግዚኣብሔር ዝለዓለ በዓል ስልጣን ናይ ህይወትና መታን ክንገብሮ እንታይ ክንከውን ክንክእል ኣለና እንተ ደኣ ኢልና ቃል እግዚኣብሔር እሙን እዩ። ኣብ ንውስኖም ውሳኔታት፣ ኣብ ንኸዶም ቅዲ ኣካይዳታት፣ ኣብ ብምልኡ ሊድ ክገብረና ዝኽእል ባክ ክንምለስ ከለና፣ ነዚ back to the scripture, right? ቃል እግዚኣብሔር እንታይ እዩ? መጽሓፍ ቅዱስ እንታይ እዩ? ቀያዲ ናይ ህይወትካ እዩ። መዓልቲ ነገራት ክሓድገኩም ቃል እግዚኣብሔር እሙን። ኣሜን። ኣሜን። ምስኡ ተሞትና፣ ምስኡ ድማ ብህይወት ክንነብር ኢና ኢሉ ንጢሞቴዎስ ክዛረቦ ከሎ። እዛ ሓሳባት እዚኣ ክዛረብ ከሎ ብዙሕ ግዜ ዝዛረብ ሓንቲ ቃል ኣላ፣ ውድኤ። ክንደይ ቆጺርኩም ኣለኹም? ውድኤ። እዚኣ ነገራት እዚኣ ክነግር። ኣይወዳእን። እቲ ቃል እሙን እዩ ኢልዎ ንጢሞቴዎስ። ምሽ ሓቂ? እሙን እዩ ማለት እንታይ ማለት? ተፈቲኑ ዝሓለፈ፣ ሪኮመንድ ይገብሮ። እመኖ፣ ትራይ ኤንድ ኤረር። እሙን ተኾነልካ ጽቡቕ፣ እሙን እንተ ደኣ ዘይኮነልካ ከኣ ትፍትኖ። ሓቂ ምሽ? እሙን እዩ ግን እንታይ ማለት እዩ? ተፈቲኑ ዝሓለፈ። ኣብ ካልኦት ናይ እምነት ኣቦታት እሙንነቱ ዘረጋገጸ ፈጺሙ ዘይልወጥ እዩ ማለት እዩ። ስለዚ ቃል እግዚኣብሔር እዚ ጽሑፍ እዚ ንኽልቲኡ እሙን እዩ። ኣሜን። ነቲ ዝተዋህበና በረኸት ኣብ ህይወትና መንፈሳዊ ክውንነት ክህልዎ ተጠቀምቲ ናይቲ ዝተፈጸመ ፍጻሜ መታን ክንከውን ቃል እግዚኣብሔር እሙን እዩ። ኣሜን። ቃል እግዚኣብሔር ዝበለና ነገራት ከኣ ንኽንነብረሉ ወይ ድማ መምርሒ ናይ ህይወትና ክንገብሮ፣ ዝለዓለ በዓል ስልጣን ናይ ህይወትና ክንገብሮ ከኣ ቃል እግዚኣብሔር። ኩላትና ኣምላኽ ግን ኩሉ ግዜ ብምሕረቱ ስለ ዝጸንዕ፣ ኧረ ክብሪ ንኣምላኽ ይኹን። ኣሜን። ኧረ ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር እቲ ነምልኾ ኣምላኽ እሙን ስለ ዝኾነ እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። በእምነት እኖራለሁ፣ ጌታዬን አውቃለሁ፣ የኔ ጽኑ አምባ ተጠግቼዋለሁ፣ ወጀቡ ሳልፈራ ታግሼ እሮጣለሁ፣ የክብር ሽልማቴ ከእጁ እረከባለሁ። እሙን ምዃኑ ቃል እግዚኣብሔር ዝኣምን ሰብ በእምነት እኖራለሁ። ጌታዬን አውቃለሁ፣ ጌታዬን አውቃለሁ፣ የኔ ጽኑ አምባ ተጠግቼዋለሁ፣ ወጀቡ ሳልፈራ ታግሼ እሮጣለሁ፣ የክብር ሽልማቴ ከእጁ እረከባለሁ። ላይ ቢሆን ከሰማይ በታች መግባት መውጣታችን እንደ ኢየሱስ ያለ ማንን አገኛችሁ? የሕይወት ዋስትና ቤዛ እኖራለሁ። ጌታ የኔ ጽኑ አምባ ዝብል፣ የኔ ጽኑ አምባ ተጠግቼዋለሁ፣ ወጀቡን ሳልፈራ ታግሼ የክብር ሽልማቴ ከእጁ እረከባለሁ። ሃሌሉያ፣ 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 ሃሌሉያ። ክብረካ ሎና ብሩክ ናይ ዘላለም እግዚኣብሔር፣ መዓልታና ኣብሎ ሎና እግዚኣብሔር፣ ህይወትና ዝተዘርጉ ነገራት እግዚኣብሔር፣ ህይወትና እግዚኣብሔር ኣቦ ዝተባህለ እግዚኣብሔር ጎይታ ሰራዊት ኣቦ፣ በኢየሱስ ክርስቶስ ሽም ተመስገን፣ ነመስግነካ ኣሎና። ተመስገን፣ ነመስግነካ ኣሎና። ተመስገን፣ ነመስግነካ ኣሎና። ተመስገን፣ ነመስግነካ።